ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ለይ ዝጎደሎ፣ ናንጸርካዮም ጸረካዮም ድሮ ኩሉ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናበይ ናቕፋ ሕጂ ናበይ፣ ናበይ ናቕፋ ሕጂ ናበይ። ይካሎ ጅግና ይካሎ። ድምፂ እልልታ ይበስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ይከኣል እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ስምረት ምስግና ናምበር 1። ናርዲ ኢሳያስ ናምበር 2። ይከኣሎ ክደቢ ዘበዘብ፣ ይከኣሎ ክደቢ ዘበዘብ፣ ሓመድ ድቤና ዶ ንኸርክብ? ይከኣሎ ሓመድ ድቤና ዶ ንኸርክብ? ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮ ናምበር 1 ሃገር ኣይትፈልጥን። ሃየ መንእሰይ ኣትቦ ጅግና፣ ባና ናጽነት። መብራት ሃይለ ናምበር 3፣ ሰለስተ ስላሴ ማለት እዩ። መብራት ሃይለ። ንኺድ፣ ንኺድ፣ ናምበር 4። ዓዲ ሽሩም ታንኪ ምስ ነጎዳ፣ እሳት ምሽናቕ ኢልካ ጥነንታ። ኣፍዓበትና ናብ ባሕተን ሰዓታ፣ ኣፍዓበትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ። ማህላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ኤሪትሪያ ሽኮር ናምበር 5። ከምዚ ሕጂ ደልዩ በጸሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኹብ ኣሎ። ሃየ መንእሰይ ኣትቦ ጅግና፣ ባና ናጽነት ወሊዕና ፋና። ባና ናጽነት ወሊዕና ፋና። ባና ናጽነት ሕድራይ ናምበር 6። ወሊዕና ፋና። ባና ናጽነት። ልብና ነዲዱ፣ መሬትና ነቒጹ፣ እቶትና ውሒዱ፣ ቆልዑና ጠምዮም፣ ጎበዝ ተሰዲዱ ይብለና ኣሎ ሰልፊ። ኣስላማይ ክርስትያናይ ወዲቑልና ደጋ፣ ንምኽሪ ወጻኢ ኣይትሃቦ ዋጋ እንዳበለ ከጻውተና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ብርሃን ሸጊ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ሰላም ከመይ ኣብ ርሑቕን ኣብ ቀረባን ዘለኹም ተኸታተልቲ መደብና፣ መደብ ደቂ ሓደ ልቢ። እምበኣር ናይ ሎሚ ምሸት ከምቲ ልሙድ መደብና መደብ ደቂ ሓደ ልቢ ንሎሚ ምሸት ክኾነና ዝኽእል ኣርእስቲ እውን ሒዝናልኩም ቀሪብና ኣለና። ናይ ሎሚ ምሸት ኣርእስትና ዓርኪ ክትገብር ምርጫኻ እዩ፣ ጎረቤትካ ግን ዕጫኻ እዩ። ስለዚ ኣብ ከምዚ ድብል ኣርእስቲ ክነምሲ ኢና። ኣብ ከምዚ ወይ ከዓ ኣብዛ ኣርእስትና ኣተኲርኩም ክትህቡና ትኽእሉ ስፍሕ ድበለ መብርሂ ከዓ ዌልካም። ከምቲ ልሙድ ኣብቲ ኢንባክስ ሃይ በሉኒ። ነዛ ኣርእስትና ተኸቲልና ከዓ በዚ ስጋዕ ነምሲ ሰናይ ምክትታል ግበረልና። ናብ ሓንቲ ሙዚቃ ከሕልፈኩም እየ ማለት እዩ። ኣማን ኣማን ስርዓት ግበር። ሕጂ ስነ ስርዓት ትከታተል ተዘይኮይኑ ብሎክ ኣላ። ኢን ኣልኣቦ ኣታይ ትደውል እንደታ ወደል ሓራም። እቶም ትድውሉ ዘለኹም ክበኩም እንድሕር ኮይነስ ሃይ ጥራይ ኢኹም ክትብሉ ዘለኩም። ደዊልካ ስለ ዝደወልካ ኣይኮንካን ትወሃብ ወይ ዝወሃብ እዩ። መን ኢኻ ትድውል ዘለኻ? መስመር ኣይትቁረጽ። ሰላም ኩልኹም እቶም ሕጂ ትኣትዉ ዘለኹም። ኣወል። ሚሊ ገፍላው፣ ሰላም፣ ሰላም፣ ሰላም። ሳሙኤል ዘርኣይ፣ ናርዲ ጠባይ ትገብር ሕጂ። ስሚላ ዓይነይ ገለ ነገር ተገይርካ ኣጥፋእካ ኢኻ ኣብዛ ገዛ። ኣታ እስኪ ጠጠው ኣቢልና ክንህቦ እዚ ሰብሲ እንታይ ይኾን ክብል። ንኽትርብሽ ዲኻ ትድውል ጸኒሕካ ዳ? እስኪ ክደግመልካ። ፊሎ ዲካነ። እንጂ ኣብቲ ናትካ ኣቲና ክንርእየካ እሞ። ኦኬ። እንታይ ዝኾነ እዩ እዚ? ዶ? እዛ ናይ ዓጋመ ይመስለኒ። ኦኬ። ኣሚነ ፍስሃ ኣልዕላ። ኦኬ። ሕጂ ንስኻ ኸ እንታይ ትደሊ ኣለኻ ማለት እዩ? ገሊኹም ጥዑም እዩ ጠባይኩም። ኦኬ። ኦኬ። ሕራይ በዓል ተኸታተልቲ መደብና፣ ሓደ ክርቢሽ ዝጸንሐ ከኣልዮ ስለ ዝጸናሕኩ እየ ደንጊየኩም። ኣብዚ ኣተኲርኩም ሃይ እንተ ኢልኩም እውን ጽቡቕ እዩ። ምኽንያቱ ዕድል ንዓኹም ቅድም ክህበኩም፣ እንተዘይኮይኑ ግን ምናልባት በዚ ርእሲ እዚ ኢና ክነምስሎ ምሸት። ሎሚ ምሸት ነምስየሉ ርእስቲ ኸኣ ከምዛ እትርእይዋ ዘለኹም፣ እቶም ዘይረኣኹማ ኸኣ ሕጂ ክደግመልኩም እየ። ዓርኪ ክትገብር ምርጫኻ እዩ። ዓርኪ ክንብል ፈታዊ ማለት እዩ። ፈታዊ፣ ኣፍቃሪ ኹን፣ ብሓጺሩ ንዓኻ ክመሳሰል ዝኽእል ሕብረተሰብ ወይ ከኣ ጎረቤት ክትብል ከለኻ ኸኣ ዘይቅየር ማለት እዩ። ዕጫ። ንኣብነት ቀጸላ መንደቕ ናይ ንኺድ ንኺድ ሓሳድ እንድሕር ኮይና ኣነ ጎረቤት እዩ እዚ። ሕጂ ዕጫ እዩ በጺሕኒ። ሕያዋይ ተኾይኑ ዕጫ እዩ፣ ጨካን ተኾይኑ ኸኣ ዕጫ እዩ፣ ለዋህ ተኾይኑ ዕጫ እዩ፣ በሊሕ ተኾይኑ ዕጫ እዩ፣ ሓደ ጎዲም ተኾይኑ ኸኣ ዕጫ እዩ። ዕጫ እዩ፣ ክቕየር ዘይክእል ነገር እዩ። ምኽንያቱ ደረጃ እንተሪእናዮ ጎረቤት ኢትዮጵያ፣ ጎረቤት ሱዳን፣ ሶማል ወይ ጅቡቲ ንበለን እዘን የመን፣ እዚ ሕጂ ምርጫና ኣይኮነን፣ ዕጫና። ኣብ መንጎ እዚኤን ክንነብር ምርጫና ዘይኮነስ ዕጫና እምበር ምርጫና ኣይኮነን። ንሕና መሓዙት ክንከውን እንተደሊና ግን ምርጫና እዩ። ሱዳን መሓዙት ክንከውን ንኽእል ኢና፣ ግድደና ነገር የለን። ምስ ኢትዮጵያ ከምኡ፣ ምስ ካልእ ከምኡ። ብሓፈሹ ኢንጀነራል ግን ኣብዚ ናትና ሕብረተሰብ እንተሪኢኻዮ እውን ዋላ ኣብቲ ናትና መነባብሮ ህይወትና ኩሉ ግዜ ዓርኪ ክንገብር ምርጫና እዩ። ጎረቤት ክንገብር ግን ዕጫና እዩ ክበጽሓና ጎረቤት ማለት እዩ። ሕጂ ምናልባት ኣብዚ ዘለናዮ ሃዋህው ኣተኩር ኣቢለ ሕጂ ኣብዚ ናይዚ ሕብረተሰብ ዘለናዮ ንሕና ኤርትራውያን፣ ንሕና እሙናት፣ ብሉጻት፣ ኣዕሩኽ ክንገብር ወይ መሓዙት ክንገብር፣ እዚ ኩሉ ግዜ ምርጫና እንድዩ። ከም ዕጫ ይክእል ግን ኣብ ነንሕድሕድካ ፍቕሪ ኣሎ። ንሕና ኤርትራውያን እቲ እንኮ ምርጫና ፍቕሪ እዩ። ፈቲና ኣይፈተና፣ ጸሊእና ኣይጸላእና፣ ኣብ መንጎና ዘሎ ሓድነትና ምድልዳል፣ ንዕብየት፣ ንምዕባለ፣ ንሰላም፣ ንቕሳነት፣ ንብልጽግና ክንብል፣ እዚ ልክዕ ከም ዕጫ ኢና ክንወስዶ ዘለና። ሕጂ ከም ዕጫ እንተዘይወስድዎ ነይሮም ኣቦታትና፣ ምናልባት ሕጂ ከም ኣቀማምጣ ናትና ቦታ እንተሪእኹሞ፣ ንኣብነት ሶማል ክንብል ከለና፣ ሶማል ሓንቲ ዓይነት ሃይማኖት እዩ፣ ሓንቲ ዓሌት እዮም። ብዓድታት እዮም ዝፈላለዩ። ምናልባት ከምቲ ዝረኣኹሞ ሕማም ናይ ጸላኢ ስለ ዝኣተዎም ፑንትላንድ፣ ሶማሊላንድ፣ መቓዲሾ ተባሂሎም ብሴፍ ይቆራረጹ። የመን እውን ኣብቲ ውሽጦም እንድሕር ኣቲና ርኢናዮ ኣስላም እዮም። ሓደ እንታይ ኣምጺኦምሎም ነዚ ሕጂ ሱና ሸዓ ተባሂሉ። እቲ ሱና ወይ ጻድቕ ገብርዎ ወይ ከዓ እቲ ሸዓ ከዓ ሓደ ሓጢኣተኛ ገብርዎ። እዚ እንታይ እዩ? ደይ መደይ ኢልካ ገረብ ብሓኽላ ዝበሃል ኣሎ። ጸላእቲ ክእትውልካ ከሎ ዝጥቀምሉ ሜላታት እዩ። ሕጂ ኮፍ ኣቢልካ እንተዝሓቶም ስለምንታይ እዚ ዓዲ እዚ ዓኑ ኣሎ ብሱናን ሸዓን ተባሂሉ፣ ስለምንታይ ሰብ እተሓራረድ ኣሎ ብሱናን ሸዓን ተባሂሉ፣ ሱናን ሸዓን እንታይ ትርጉሙ? ዋላ ነቶም መራሕቲ ሃይማኖት ኮፍ ተቢልካዮም ኣብ ምቅታል ዘካይድ ሓደ ቅተል ዝብል ሃይማኖት የለን። ንዝበደለካ ቅረበል ዝብል ሃይማኖት እዩ ዘሎ። ኣብ ኤርትራ ዘሎ ሃይማኖት ምስልምና ኹን ክርስትና ማለት እዩ። ቅተል ዝብል የለን። ሕረድ ዝብል የለን። መብዛሕትኡ ሰባት ሕጂ ብጌጋ ዝርድእዎም ኣለዉ። ኣብዚ ሕጂ ተሪኢኻ እንድሕር ክርስትያን ሓሪድካስ ጽድቂ እዮም ዝብሉ ኣስላም። ብኢንጀነራል ናይ መን ኣስላም እዮም ግን እዚኦም? ጸላእቲ ብዘርእዎ ተዘይኮይኖም ከምኡ ዝብል ኣብ ቁርኣን ተጻሕፈ የለን። ኣብ ገነት ኢኻ ትኣቱ ገለ መታት ገለ፣ እዚ ብሂል እዩ። ኣብ ገነት ንኽትኣቱ ሲ ዝነበረካ ባህርታት ቀይርካ፣ ሕማቕ ባህርታት ግሒፍካ፣ ዝነበረካ ገንዘብ መጽዊትካ ክትኣቱ ትኽእል ኢኻ። ኣብ ኩሉ ምስልምና ዘሎ ማለት እዩ። ሕጂ ዋላ ኣብ ክርስትና ማለት እዩ። እዚ ሰብ ቀቲልካ ጀነት ዝኣቱ ተትኾን ሰብ ምስተዋደአ። እዚ መን እዮም ከምኡ ዝገብርዎ ግን? ምናልባት ተወሳኺ መጽሓፍ ክህሉ ኸውን ኣብቲ ቁርኣን፣ ተወሳኺ ዝበሃል ከምዚ ናትና ናይ ቅዱሳን መጽሓፍቲ ፍካሬ ገለ ዝበሃል ከምኡ ህልዎ ኸውን ተወሳኺ። ብቐንዱ ግን እቶም ንዓና ከቃትሉና ዝደልዩ፣ ከዋድኡና ዝደልዩ እንታይ እዮም ዝገብሩ? ከምኡ እዮም ዝገብሩ። ሕጂ ነዞም ከምኡ ኢሎም ዝተሓራረዱ ዘለዉ ሕጂ ኮፍ ኣቢልካ እንታይ ዘተሓራርደኩም ዘሎ እንተዝብሎም እንታይ እዩ መፍትሒ ዝበሃል የብሉ። ዘባእሱ እውን ኣይምረኸቡ። ናይ ብሓቂ ናይ ደገ ምትእትታው ተዘይህልዎም ዘባእስ የብሎምን። ሱና እንተኾይነ ንመሓመድ፣ ሽዓ ተኾይነ ንመሓመድ፣ ጽቡቕ ግብረ ንመን? ንዓኻ። ንማን? ጽቡቕ ግበር ንመን? ንማን? ሕጂ ኣብ ኣፈጣጥራና ንዓና ክፈጥረና ከሎ እቲ ኣላህ ወይ ከዓ ኣምላኽ ሰብ ከም ሕብሩ ገይሩ ከም ምስሉ ገይሩ ይፈጢርዎ እምበር ንስኻ እስላማይ ኢኻ፣ ንስኻ ክርስትያን ኢኻ ዝበለ እዚ ሕግታት ናይ ደቂ ሰባት። ከምዚ ካቶሊክ ኢኻ፣ ንስኻ ንዓ ኦርቶዶክስ ኩን፣ ንዓ እስላማይ ኩን፣ ከምኡ ኢሉ ዝብል ሕጊ የለን። ድሕሪ ኮፍ ኢልካ ዕሙቕ ኣቢልካ ሓሲብካዮ። ሕጂ እምነትካ ናይ ግሊ እዩ። ዓለም ብምልእታ ብምንታይ እያ ሕጂ በብናታ እያ ትኸይድ እምበር፣ እቲ ዝፈጠረ እኳ ሓደ እዩ፣ እቲ ኣላህ ዝበሃል ወይ እቲ ኣምላኽ። ቻይና ንጉንዲ የምልኹ፣ ህንዲ ንፀሓይን ወርሒ የምልኹ ወይ ንላም የምልኹ፣ ናቶም እዩ። ዝፈጠረና ግን ሓደ ሰብ እዩ እምበር፣ ንዖም ንቻይና ካልእ ሰብ ሰሪሕዎም፣ ፋብሪካ ኣይኮነን ሰሪሕዎም፣ ወይ ንኤርትራውያን ካልእ፣ ወይ ንኢትዮጵያውያን ንሱዳናውያን ካልእ ዝሰርሐ ሰብ የለን። እቲ ሰማይን ምድሪ ዝፈጠረ ኣላህ ኣምላኽ እዩ ሰሪሕና። ኣብቲ ንሕና ክነምልኾ ዘሎ ግን ኣስማት ክንመራርጽ ግድን እዩ። ንኣብነት ኣብ ክርስትና ካቶሊክ ኣሎ፣ ኦርቶዶክስ ኣሎ፣ ከኒሻ፣ ገለ መለ። ኣብ ምስልምና ኸኣ እዚ ሱናን ሽዓን ተባሂሉ ኸኣ ሕጂ ብሴፍ ዝተሓራረዱ። ሕጂ ሓቢርካ ንምንባር ንሰላምን ንብልጽግናን ንዕብየት ናትካ ንናብራኻ ክትብል እዚ ከም ምርጫ ዘይኮነ ከም ዕጫ እዩ ክንወስዶ ዘለና። ንሕና ብፍላይ ኤሪትራውያን ኣብ መንጎና ኣትዩ ዘሎ ቀቢላዊ፣ ኣብ መንጎና ተኣታትዩ ዘሎ ዘየድሊ ሕማም፣ ኩሉ ግዜ ሕማም ንምንታይ ኣብ ኤሪትራ ከይኣቱ ስጋብ ወዲ 30 ክኽተብ ኣለዎ ኢሎም ይጓየዩ ኣለዉ መንግስቲ። ክታበት እዩ። ንምንታይ እዩ? ምኽንያቱ ምክልኻል ዝበሃል ኣሎ ኣቐዲምካ። ሓደ ወተሃደር ጸላኢ ከይመጾ ቅድም ድፋዕ ሰርሕ። ሓንቲ ሃገር ከኣ ናይ ጥዕናኣ ከተውሕስ እንድሕር ኮይና ኣቐዲሙ ንዝመጽእ ሕማማት መከላኸሊ ገይራ ምጽናሕ ማለት። ንኣብነት ሕማም ፖሊዮ ኣብ ኤርትራ ብእግሪ ተቐሊዑ ተጓሒፉ እዩ። ዝስንክል ቆልዓ ምርኩስ ሒዙ ምሕኹልቱ ድመለቖ ወይ ድጎበጠ ገለመለ ዝበሃል የለን። ስለምንታይ? ሳላ ዝጸዓረት መንግስቲ። ገና ቆልዓ ክውለድ ከሎ ኣብ ክታበት ስለ ዝኸይድ። ገና ሰበይቲ ከይወለደት ከላ እውን ንዓኣ ዝመስል ምትሕግጋዝ ወይ ከዓ ምእላይ ስለ ዝግበረላ ኣብዚ ሕጂ እንታይ ኮይኑ እቲ ጥዕና ዝበሃል መፅእ ማለት እዩ። ክንነብር እንድሕር ኮይንና ከዓ ንሕና ኩሉ ግዜ ኣብዚ ዓለም ብፍቕሪ ኢና ክንነብር ዘለና። ፍቕሪ ናይ ቻይና፣ ናይ ኣሜሪካ፣ ናይ ካናዳ፣ ናይ ኡጋንዳ ግን ኣይኮነን። ንሕና ምስ ዝኾነ ሰብ ክንማኸር፣ ምስ ዝኾነ ክንዛተ፣ ምስ ዝኾነ ክንፋቐር ናትና ኩሉ ግዜ እንታይ እዩ? ምርጫና እዩ። ሕጂ ጽልኢ ዶ መኽስብ ዘለዎ ወይ ከዓ ፍቕሪ ዶ መኽስብ ዘለዎ ኢልና ንነብስና ንሓንጎልና እንድሕር ሓቲትናዮ፣ ኣብ ፍቕሪ ዘሎ መኽስብ ማእለያ የብሉን። ብብልጽግና ሕብረተሰብ ይኹን፣ ብብልጽግና ሃገር ይኹን፣ ብውልቃዊ ናትካ ረብሓ እውን እፎይ ኢልካ ትሓድረሉ ማለት እዩ። ምኽንያቱ እንተተፋቒረን እየን እዘን ንሪኤን ዘለና ዓለማት፣ ምናልባት ኩሉ ግዜ ዓበይቲ መጻሕፍቲ ንልቢ ክኾነና ኤርትራውያን ክንዕሽወሉ ዘይብልና፣ ክንዝንግዓሉ ዘይብልና፣ ኣብዚ ከባቢና ዘሎ ዓበይቲ መጽሓፍ ኣሎ ንዘንብብ ሰብ። ሰብ መጽሓፍ ምናልባት ከምዚ ገይሩ ግንጽል ኣቢሉ ገለ ጥራሕ ኣይኮነን፣ ገለ መለ ገለ እዩ ዘንብብ። ኣብ ቅድሜኻ ዘሎ ኩነታት ንገዛ ርእሱ ኣዝዩ ኣዝዩ ዓበይቲ መጽሓፍቲ። ኮለል ከይበልና ኣብ የመን ዘሎ መጽሓፍ ንዓና ሓደ ዓቢ ኣገዳስነት ኣሎ። የመናውያን ኣበይ ነይሮም? ሕጂ ኣበይ ኣሎ? ኣብ መንጎ የመናውያን ዝነበረ ሓድነትን ምዕባለን ብልጽግናን ሕጂ ኣበይ ደረጃ ኣሎ የመን? ሰብኣይ ይበኪ፣ ሰበይቲ ትበኪ፣ ሰብኣይ ይሕረድ፣ ሰበይቲ ትሕረድ፣ ቆልዓ ብፈንጂ ድብደብ። እንታዎት እዮም እዚኦም? ስለምንታይ እዩ ከምኡ ኮይኑ? ገረብ ብሓኽላ እዩ። ምኽንያቱ ኣብ ሓንቲ ሃገር ዕሽው ዝበሉ ሕብረተሰብ እንድሕር ረኺብካ ብኡ ጌርካ ኢኻ ነቲ ሓዊ ተናኽሶ። ንኣብነት ሓደ ከዳዕ እንተሎ ድሕር ርኢናዮ ብታሪኽ ናትና ከዳዓት ነይሮም ንኣሕዋትና ደረሽኑ ነዴታትና ደረሽኑ እምበር ኣምሓራይ ካብ ኣዲስ ኣበባ ካብ ጎጃም መፂኡ እዚ ወንበዴ እዩ ምስኦም እራኸብ እዩ እዚ ገለ መለ ኣይኮነን። ካብ ሓውኻ ካብ ገዛኻ ካብቲ ከባቢኻ እዩ። ምእንቲ ስርናይ ክብል ምእንቲ ፊኖ ክብል እናኸድዑ ሕብረተሰብ ደረሽኑ ዝነበሩ። እዚ ሕጂ እንታይ እዚ ሕጂ መኽስቦም ከናድዩ እቲ ዝመፅእ ዘሎ ዳሕራይ ድሕሪ ዝመፅእ ግን ኣይፈልጥዎን። ዕሽው ዝበለ ሰብ እዩ ሕጂ። ሓውኻ ቀቲልካ ሰላም ክትነብር ማለት ሕልሚ እዩ። ፀሓይ ኣጥፊኻ ካልእ ፀሓይ ምንዳይ ማለት እዩ። ሓውኻ ቀቲልካ ክትነብር ሰላም ማለት ፀሓይ ኣጥፊኻ ካልእ ፀሓይ ምንዳይ ማለት እዩ። ሕጂ እዚ ነንሕድሕድና ንገብሮ ዘለና ንሕና ከዓ ኩሉ ግዜ ጉርብትና ምርጫ እዩ፣ ዕጫ ይባል። እቲ ፍቕሪ ናትና ግን ዕጫ እዩ። እቲ ዕርክነት ናትና ግን ዕጫ እዩ። ኣብ ነንሕድሕድና ክንከባበር፣ ኣብ ነንሕድሕድና ክንፋቐር ከዓ እዚ ናትና ምርጫ ክኸውን ኣለዎ። ምርጫና ከምኡ እንተዘይገይርና ኣይንነብርን ኢና። ንኽንነብር እንተዘይኮይኑ ሓሌታዊ መንግስቲ፣ ሓሌታዊ መሬት፣ ሓሌታዊ ባሕሪ፣ ሓሌታዊ ጀርዲን፣ ሓሌታዊ ዲጋ ከይመስለኩም። ወዲ ሰብ ክነብር ኣብዛ ዓለም ሕድሕድ ክከባበር ጥራይ እዩ ዘሎ። ከምኡ እንተዘይገይረን እዘን ዓለማት ኣይምነበራን። ምኽንያቱ ታሪኽ እንድሕር ርኢና ከምዚ ዝብለኩም ዘለኹ ዓቢ መፅሓፍ እንድሕር ደሊና እታ የመንሲ ኣብቲ ከባቢና ኣላ። ኣሕዋት ባዕላቶም ብሱናን ሺዓን ዝተሓራረዱ ኣለዉ። እቶም ነዚ ሓዊ ዝኣጎዱ ከዓ ኮፍ ኢሎም ይስሕቁ ኣለዉ። ጸጋታት ናይቲ ሃገር ጉሕጉሑ ኣለዉ። እሳቶም ከ እንታይ ኮይኖም ዝጸንቱ ኣለዉ? ካብቲ ሃገር ጠቕላላ ከም ዳይኖሶር ዝጸንቱ ኣለዉ የመናውያን። ሊብያውያን እውን ከምኡ ዝጸንቱ ኣለዉ። ሕጂ ሓገዝ ክንሰደልኩም ኢና። ራሻ ተዳልያ ኣላ ሓገዝ ክትሰድድ ማለት እዩ። ቱርኪ እውን ተዳልያ ኣላ፣ እስራኤል እውን ተዳልያ ኣላ። እንታይ ክኾን እዩ ሓገዝ? ነንሕድሕድ እዮም ይቃተሉ ስለ ዘለዉ። መን ሓዊ ሓዊ መን እዩ ኣጒድዎ? ኣብ ሰሃራ ኣፅዋር እንድሕር ድርቢሎም ኮይኖም ካበይ እዩ መፂኡ እቲ ኣፅዋር? ብሰማይ እግዚኣብሄር ደርቢዎ። እግዚኣብሄር ሓዊ ይሰድድ እዩ። እግዚኣብሄር ማይ ይሰድድ። እግዚኣብሄር ጠሊ እዩ ይገብር ንመሬት። ቡምባ ገለመለ ሰሪሓ ይድርብን እዩ። እንድሕር ርኢኹሞ ኣብ ናይ ሊብያ ብምሉእ ሰሃራ ተደርቢ ነይሩ ኣፅዋር፣ ሓው ንሓው ክቃተሉ ማለት እዩ። ሕጂ ንሕና ኣብ 21 ክፍለ ዘመን ነፍሲ ወከፍ ኤርትራዊ ስለምንታይ ነንሕድሕድና ንበኣስ? ስለምንታይ ኢና ነንሕድሕድና ንቃተል? እስከ ንሕሰቦ። ኣሕሪቕኒ ገለመለ፣ እዚ ኣሕሪቕካ ክትፀርፎ ትኽእል ኢኻ። እንዳተራገምካ እንዳተፃረፍካ ክትከይድ ትኽእል ኢኻ። ኣሕሪቕካ ብኸራሮ ክትሓርድ ክትቀትል ገለመለ ንመን? ሓዉ ቀቲሉ ዝቐሰነ ኣሎ? ሓዉ ሃሪሙ ዝቐሰነ ኣሎ? ንሓዉ ሓስዩ ዝእሰረ ከማን ቀሲኑ ኣይሓድርን። ምኽንያቱ ፀሓይ ኣጥፊኡስ ካልእ ፀሓይ ምንዳይ ማለት እዩ። ሓዊ ኣጥፊኡስ ናይ እንዳ መን እዩ ከናዲ ዘሎ? ኩሎም እዞም ከዳዓት ደቂ ሃገር ዝነበሩ ኣለዉ ድዮም ሕጂ? ንበዓል ወዲ ቡላ ዝቐተሉ እኮ ደቂ ገዛውቲ እዮም እኮ ቀቲሎም። ሓደ ወዲ ገዝኡ ይቐትልዎ ንወዲ ቡላ። ኣሎ ድዩ ሰብ? ከመይ ኢሉ ይነብር ሓዊ ቀቲሉ? ኣበይ ናይ ዓለም ጨው ኮይኑ ሓቂ ኣይከይድን። ናታ ሒዝዋ ዝነበረ ሽመት ነተን ዝነበረን መሃያ ኢሎም እዮም ቀትልዎ። ምኽንያቱ ሓሳዊ ምዃኑ ስለ ዝፈልጥዎ። ንሓዉ እኳ ዘይነሓስየስ ንዓና እንታይ ኢሉ ከንሓስየልና? እዚ መረጃ እዚ ንሓዉ እኳ ደቐትል ዘሎስ ንዓና እንታይ ኢሉ ከንሓስየልና? ጸላኢ ከምኡ እዩ ዝብለካ። ትፈልጥዎ ኣለና ንኩሉ ግዜ ኣፍልጦ ክኾነና። ስለዚ እዚ መፅሓፍቲ ኣብ ጎረባብትና ዘሎ ኣብ በዓል ሊብያ፣ ኣብ በዓል የመን ንሪኦ ዘለና፣ ኣብ በዓል ሶማል ሓው ንሓው ትማናጠል ኣላ። ስለምንታይ እንድሕር ኢልኩም ሰብ ርእሲ እዮም ዘማናጥልዎ። ሓው ንሓው ትተሓራረድ ኣላ። ስለምንታይ? ሰብ ርእሲ። ብሃይማኖት 21 ክፍለ ዘመን ኣብዚ ንሕና ንነብረለን ዘለና ምዕራባውያን ሃይማኖት ተራ ነገር እዩ፣ ኣይፍለጥን እዩ ሃይማኖት። ኣይፍለጥን እዩ ሃይማኖት። ፍተውዎ ጽልእዎ፣ ተደልዮም ንገረብ ኣምልኹ፣ ተደልዮም ንጉንዲ ኣምልኹ፣ ተደልዮም ኣይኣምንን እየ፣ እንክሬደድ የብለካ። ኣነ ኣምላኽ ዝበሃል ኣይኣምንን እየ፣ ርእየ ስለ ዘይፈልጥ። እዚኦም እዮም ከምኡ። እዚኦም ግን ኣብቲ ከይዶም ሓዊ ፖለቲካ ዘርኡ። እሞ ነዚኦም ምንባብ ዝስእን ሕብረተሰብ ኣብ 21 ክፍለ ዘመን ኣሎ ንብል? እዎ ኣሎ። መን? እዞም ዝበኣሱ ዘለዉ ኤርትራ። ማስ የለውን ኣብዚ ዓለም። ነዚ እንድሕር ዘይተንብብ ኮንካስ ሓንጎልካ ደቂሱ ኣሎ። ሓንጎልካ ክተበራብሮ ይደለካ። ንስኻ ጎረቤትካ ሲ ዕጫኻ እዩ። ሓደ ጨካን ጎረቤት ክበፅሓካ ክእል። እንታይ ጌርካ ምስኡ ትተሃላለኽ? ኣይትተሃላለኽን ኢኻ ምስኡ። እሱ ሓደ ሓሳዊ ክኸውን ይኽእል እዩ። ንስኻ ከም ምስኡ ክትከይድ፣ ንስኻ ስርሒኻ ብላዕ። ንስኻ መምፂኻ ዕላማኻ ፍለጥ። ክተፍቅሮን ዓርኪ ክትገብሮን ዘመድ ክትገብሮን ግን ምርጫኻ እዩ። ኣይገበርካዮን ማለት ግን ቀቲልካዮ፣ ጸሊእካዮ፣ ሓሪድካዮ ማለት ግን ኣይኮነን። ስለዚ ኩሉ ግዜ ንሕና እዚ ኣብ ቅድሜና ዘሎ መፅሓፍቲ ደይነንብብ እንድሕር ኮይና ሲ ብዝኾነ ሰብ ሓደ ብዝሕ ዝበለ ፅሑፍ ኣብዚ ኢንተርነት ተሪኡ ሰብ ኣየነብብን እዩ። ትፈልጡ ኢኹም መቸም ድኽመት ኣባና ከም ዘሎ። ኦፋ እዚ ኸ ኢኻ ትብል። ኩላህና ከምኡ ኢና ሓቀይ። ምልፍላፍ ተሎ ግን 24 ሰብ ተኣኪብና 24 ሰዓት ንርኢ ኢና። ምልፍላፍ ተሎ ናይ እዝኒ፣ ናይ እዝኒ ኸዓ ንሓንጎል ኣየማዕብሎን እዩ ዝገርመኩም። መሊሱ እዩ ዘጸልሎ። ናይ ርእሲ ክትዓቢ እንድሕር ኮይና ክተንብብ ኣለዎ። ምኽንያቱ ኣስካላ ኣስካላ እናፈጠርካ ክትከይድ እንድሕር ኮንካ ምንባብ ክትፈቱ ኣለካ። ምንባብ እንድሕር ትፈቱ ኮንካ ኸዓ መፅሓፍ ጥራይ ግን ኣይኮነን፣ ኣብ ከባቢኻ ዘሎ ሃዋህው። ንኣብነት ኣብ እስራኤል ዘለና እንድሕር ኮይና እስራኤል እንታይ ይመስሉ? ንሕድሕድ እዮም። መፅሓፍ እኮ እዩ። ሰብ እኮ ግድን ላይብረሪ ዘይከደ። ላይብረሪ ኣብ ቅድሜኻ ኣላ፣ ሓደ ዓብ ሰብኣይ፣ ሓደ ዓብ ሰበይቲ፣ ሓንቲ ቅድሜኻ ዘላ ቆልዓ ላይብረሪ እኮ እዩ። እቲ ሕብረተሰብ ንጎን ምሸት እንትሪኦ ላይብረሪ እዩ። ኣንብቦ። እንታይ ይመስል እዚ ሕብረተሰብ እስራኤል? ኣብ እስራኤል ከድካ ገንዘብ ምእካብ ኣይኮነን። ኣብ እስራኤል ከድካ ከማን ንዓኻ ዝጠቕመካ ብዙሕ ነገር ክትረክብ ትኽእል። እንታይ ይመስሉ እስራኤላውያን? ዓውዓው በሃልቲ ድዮም? ተባኣስቲ ድዮም? ወይስ ኣብ ፍቕሪ ዓዲ ኣለዎም ድዩ? ነንሕድሕድ እዮም? ኣብ ሃይማኖቶም፣ ኣብ ሃገሮም፣ ኣብ ባህሎም እንታይ ይመስሉ? እዚ እኮ መፅሓፍ እዩ። ነዚ ምንባብ ትስእን። ገንዘብ ርኸብ ኣይትርከብ ካልእ ሕቶ እዩ። ክትረክብ ትኽእል፣ ክትስእን ትኽእል። ኣብቲ ድኸድካዮ ዓዲ ግን ነዚ ምንባብ ደኸልኣካ ሰብ ግን የለን። ኣነስ ኣብ ቅድሚ ነዊሕ ግዜ ሓንቲ ዓባይ ሰበይቲ ረኺባትንስ ከመይ ኣለኻ ኢላ ትሓተኒ እሞ ኣምላኽ ይመስገን፣ መን እዩ ኣምላኽ እያ ትብለኒ ማለት እዩ። ደሓን በቲ ቋንቋ ናትና ማለት እዩ። መን እዩ ኣምላኽ? ኣምላኽ ዳ ኣምላኽ። ጓል 80 ገለን ትኸውን ኣረጊት ሰበይቲ እያ። ዋ፣ ኣምላኽ ዝበሃል ኣሎ ድዩ? ወሎ። ኣበይ ኣሎ? ኣብ ሰማይ ኣሎ። እንታይ ክብላ እሞ እንተ ሕቶስ ወላ ኣብ ሰማይ ኣሎ ኢለ። ክተርእየኒ ትኽእል? ዋ፣ ደየርእየካ ዓቕሚ ደይብለይ ኣነ። ግን ድሕር ክትፈልጢ ደሊኽሲ ባይብል ደይተንብቢ ኢለ። ከምቲ ባይብል ኣምፃእ እንዶ መዓልቲ 30,000 ክሓትመልካ ኢላ። ኣረጊት ሰበይቲ እያ። ሕጂ እንታይ ደርእየካ ኣብዚ? ኣብዚ ዘለናዮ ዘመን፣ ኣብዚ ንነብረሉ ዘለና ሓደ ዓቢ ንዓይ ትምህርቲ ወሲደ። ጓል 80 ዓመት ከምኡ ዝበለት ወዲ 20 ዓመት ናታ ከዓ እሞ ጠቕላላ የለን ማለት እዩ። ጓል 80 ዓመት ዝወለደቶም ደቃ ካበይ ኣምፂኦም እዮም ክኣምኑ? ደቂ ኣለዎ፣ ደቂ ኣለዎ። ምኽንያቱ እሳ ኣዲኦም፣ እሳ መምህሮም። ኣብ ሰማንያታት ዕድመ ዘሎ እንድሕር ኣምላኽ ኣይኣምንን እየ ኢልካሲ፣ ኣብ ዕስራታት ሰላሳታት ዘሎ ኸ ኣምላኽ ኣምን። እዚ ንምዕራባውያን ሓደ መፅሓፍ ናተይ ዝረኸብኩ እዩ። ኣብ መገዲ እናኸድኩ ከለኹ ኣይፀዓርኩሉ፣ ኣይረሃፅኩሉ፣ ኣብታ ኮፍ ድበልናያ ናይ ፀሓይ መፅለዊ እዩ። ሕጂ ኩሉ ግዜ እዚ እንድሕር ድብሉኻ ኮይኖም ንሳቶም፣ እዚ ኩሉ ዝመፅእ ዘሎ ጠንቂ ኸ ብመን እዩ እንድሕር ኢልና፣ ብምዕራባውያን ዝመፅእ ጠንቂ። ምዕራባውያን ሓንጎልና ቀደም ፈቲሾም ፈሊጦም እዮም። ክነብሩ እንድሕር ኮይኖም፣ እወ፣ እዚ ምዕቡል ዝበሃል ኲናት ሎሚ ተሪፉ እዩ። ምዕቡል ኲናት እንታይ እዩ ዘሎ ሕጂ? ምዕቡል ስነ ኣእምራዊ ኲናት እትወሉ ንሓደ ሕብረተሰብ። ንዓይ ንሄኖክ ሓደ ምሁር፣ ሓደ ብሉፅ ዓቕሚ ዘለዎ፣ ቧዕ፣ ሓደ ኣታ ከመይ ዝመለሰልካ ብሉፅ ዓቕሚ እንዲኻ፣ ወዲ ስራየ እንዲኻ፣ ወዲ ቶም ጣፍ ዝበልዑ፣ እስኻ ዳ ወዲ ቶም ሞሸላ ትበልዑ፣ ወዲ ዳጉሻ ዝበልዑ። ከምኡ ብለኒ ሓደ። ነቲ ሓደ ኻ እንተ ክላስ ኻ ዳ ስቕልካ እንዲኻ፣ ሓደ ጓሓፍ እንዲኻ፣ ለሚንካ ትበልዕ፣ ሰሪቕካ ትበልዕ። ኣብ ኣሕዋተይ ሕጂ እንታይ ይመፅእ? ምትፍናን። ንሱን ሓውን ሓብቱን ግን ከምኡ ይኮኑ። ንንጌረኦም ክዕብዩ ኣብ ገዝኦም ድምፂ ናቶም ኣይስማዕን እዩ። እናተሓጋገዙ ዝነብሩ እዮም። ኣብ ሓደ ገዛ ክራይ ገዛ ከይከብሮም ኣብ ሓደ ገዛ ብፍቕሪ ዝነብሩ እዮም። ንዓና ግን እንታይ ይገብሩና? ሓዊ ዘርኡልና። ሓዊ ዘሪኦም እንታይ ይገብሩ? ዝበለፀ ገዛ፣ ዝበለፀ፣ ዝበዝሐ ገንዘብ ከዓ ይእትዉ። ካብ መን? ካብቶም ከምዚ ኸማይን ከምዚ ኸማኹምን ዕሽው ዝበሉ ሰባት ነንሕድሕድ እዮም ዝቃተሉ እንተረኺቦም። ዓድና ክንብል ከለና ሕጂ ኤርትራ እንድሕር ኢልና እንታይ ኢና ክንብል? ስፍራ ምንታይ እዩ? ስፍራ ቅዱስ እዩ። ሰላማዊ ቅድስና ዘለዎ ህዝቢ፣ ፍቕራዊ ቅድስና ዘለዎ ህዝቢ፣ ብሃይማኖት እንተመፂኻም ፍቕራዊ ሃይማኖት ዘለዎ፣ ብባህሊ እንተመፂኻ ፍቕራዊ ባህሊ ዘለዎ። ንኣብነት ሎሚ ማካይን በዚሐን እየን። ቀደም ኣይነበረን ማኪና፣ ብሰጋር በቕሊ ብገለ ገለ ጌርካ ካብ ኣስመራ ተበጊስካ እንድሕር ፎርቶ ሳዋ ክትከይድ ክንደይ ዓድታት ኢኻ ትሓድር? ቋንቋ ትግርኛ ትዛረብ ኣይትረክብን ኢኻ። ሰላም ዓለይክ ኢልካ ምስ ኣተኻ ግን ዓለይኩም ወሰላም ተባሂሉ ዝቕረበልካ መኣዛ፣ ዝቕረበልካ ጮማ፣ ዝቕረበልካ ምንፀፍ፣ ዝቕረበልካ ግን ኣብቲ ገዛ ድሎ ኩሉ ንዓኻ። መን ኢኻ? ኤርትራዊ ኢኻ። መን እዮም ሰብ? ኤርትራውያን እዮም። ብዛዕባ ሃይማኖትን ገለን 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 ግን ኣይፍክርን እዩ። ሕጂ እንታይ ባህሊ እዩ? ብፍላይ እንድሕር ርኢኹሞ ኣብዚ ምዕራብ ኣወል ዝመፀካ ጋሻ ይብሉ፣ ከም ረቢ ቢል ረኣዩ ትብሉ። ከም መጀመርያ ዝመፀካ ጋሻስ ከም ኣምላኽ ረኣዮ ይብሉ። ፅሑፍ እዩ ናቶም እዩ። መጀመርያ ዝመፀካ ጋሻ ከም ረቢ ጌርካ ኢኻ ትቅበሎ ዘለካ። እዚ እንታይ ባህላዊ ሃይማኖታዊ ውርሻ እዩ። ኣብዚ ምዕራባውያን ከ 5 ሳንቲም ጎዲላትካ እንድሕር ናይ 1000 ገዚእኻዮም፣ እቲ 5 ሳንቲም ዝጎደለ ዝምልኣልካ የለን ኣብቲ ድኳን። ግደፋ ቅምጣ ብልዎ ነታ ገዛ ኣቕሚጡ ኣይክኸይድ ብሎ ምርጫ እዩ። 5 ሳንቲም እያ ጎዲላቶ፣ ግን ናይ 1000 2000 ዋላ ማኪና ግዝኣሎም ዋላ ንብረት ካልእ ግዝኣሎም። 9990 ሳንቲም እንተለውካ፣ እተን 90 ሳንቲም እንተዘየለን፣ እታ ማኪና ኣይትገዝኣ፣ እታ ስቤዛ ዝገዛእካያ ንኣ ደርቢኻ ትኸይድ። ኣብዚ ራእዩ ሕጂ ኣስተውዕሉ። ኣብ ዓድና ከዓ እንድሕር ከይድካ፣ እቲ ሳናቲም የብለይን ስትረፍ፣ ነታ ማኪና ገዚእኻ ሕድገታት ግበርለይ የብለይን ኮይኖም ሓግዘኒ፣ ሓውኻ እንድየ እሞ ንመን ክትበ እንተኢልዎ፣ ከላበል ካልእ መዓልቲ ተኽሕሰኒ ከይድ ይብሎ። እዚ ባህሊ ድዩ? እወ፣ ባህላዊ ውርሻ እዩ፣ ሃብታም ዝኾነ። ኣብ ሓደ ድኳን ትኸይድ፣ እታ ትመጽእ ዘላ ወርሒ፣ ከምጻልካ እሞ ናይ 1000 2000 ስቤዛ ግበረለይ። ወይ ናይ 100 200 ሃበኒ። እንታይ ገብሮ? እህቦ። ኣብ ጎረቤትካ ዘለኻ ኣሞኻ ሓትናኻ ንበለን ኩለን፣ ዋላ ዜነብ ንበላ፣ ዋላ ዛህራ ንበላ፣ ጣይታ ክተምፅእ ኣዴኻ ንድሕር ኣጋይሽ መፂኦምኻ ከይድካ ተምፅእ። እዚ ካበይ ድመፀ? እዚ ፍቅሪ። ኣብዚ ኸ ከምኡ ኣሎ ዶ? ሕጂ ኣብቲ ምዕራባውያን ኣንብብዎ። ገዛኻ ክትኣቱ ትዓፁ፣ ክትወፅእ ትዓፁ። ኣለኻ ዲኻ ሞይትካ ንስኻ ጥራሕ ኢኻ ትፈልጦ። ጋሻ መፂኦም ካብ ገዝኦም፣ ጋሻ መፂእካ ካብ ገዛኻ የብልካን የብልካን፣ የብሎምን የብሎምን። ተለቃቂሕካ ምንባር ዝበሃል ኣብዚ ባህሊ ዝበሃል እዩ። ሃይማኖት ዘይኣምን ሲ ባህሊ እውን ከጥራ ኣይክእልን፣ የለን፣ ጠቕላላ ጠፊኦም እዩ። እዚኦም እዮም እዞም ንነብረሎም ዘለና። ሓደ ዓቢ መፅሓፍ እዩ ዘ ሳንቲም ከለቅሓካ እንድሕር ዘይክእል ኮይኑ፣ ጋሻ መፂእካ ሕድረኒ ኢልካ እንድሕር ዘይቅበለካ፣ መገዲ ፀኒሑ ማኪና ተማልኣኒ ኢልካ እንድሕር ዘይማልኣካ ኮይኑ፣ እዚ እንታይ ኢኻ ክትብሎ? እዚ ሕልፍ ሕልፍ እቲ ብዓድና ብፍላይ ኣብዚ መትሓዚ እንድሕር ሓደ ሰብ ጠምዩ ኣብ ሬስቶራንት ስቕ ኢሉ ዝበልዕ፣ ዋላ እንዳ ፉል ድዩ ዋላ እንዳ ገለ የብለይን እዩ። ኣቐዲምካ ደኣ እሞ ዘይትሕብር ገለ መለ ተዘይኮይኑ እምበር ፖሊስ ኣይድውልን። ኣብዚ ግን ጠዋሊ ፖሊስ ድውልካ። ኣብኣ ከላ ፖሊስ መፀካ ጭጭጭ ይብለካ መፅኡ። ሕጂ ንሕና መን ኢና? እዚኦም መን እዮም? ፍለጥዎ። ንሕና ደቂ መን ኢና? ንዕሶም ከ ደቂ መን እዮም እዚኦም? ደቂ እታ ኣምላኽ ኣይኣምንን እየ ትብል ኣደ። እንታይ ደኣ እዮም ደኣምኑ? ገንዘብ ኣምኑ። ንገንዘብ ክብሉ ግን ኣሕዋት ኣቃትሉ። ንገንዘብ ክብሉ ኣሕዋት ኣቃትሉ። ንመን? ንዓሾሽ እዮም ግን ዘቃትሉ። 77 ወይ 87 ካብ 100 ሃብትን ጸጋታት ናይ ዓለም ኣብ ኣፍሪቃ ይርከብ። 90 ካብ 100 ድኽነት ከዓ ኣብ ኣፍሪቃ ይርከብ። እዚኦም ኩለን ማዕቢለን ዘለዋ በዓል ኣሜሪካ፣ እዞም ኩሎም ማዕቢለን ዘለዋ እዚኦም ምዕራባውያን ካበይ ይቕመጣ ይጥቀማ እንድሕር ኢልኩም ካብዘን ድኻ ህዝቢ ዘለዎ። ዓመተ ምህረቱ ዝሓለፈ ሓርጭ ሰዱለን፣ ዓመተ ምህረቱ ዝሓለፈ ፋፋ ሰዱለን። ቀታሊ ድዩ ዋላ እቲ ጸጋታት ናይዚኦም ግን ኣብዚ ዝበልዕዎ ንሳቶም፣ ኣብዚ ዝሰትይዎ ንሳቶም፣ ቢልዮነር ትሪልዮን ከዓ ሃብቲሞም ይነብሩ። እስከ ሕጂ ካብዚ ንምሃር። እዚ ኩሉ ኣብ ኣፍሪቃ ዘሎ ጸጋ ዝደኸየ ኣፍሪቃዊ። እዚ ኩሉ ኣብዚ ዘሎ ከዓ ጸጋታት ናቶም ዜሮ፣ ዝሃብተሙ ከዓ ሕብረተሰብ ትረክብ። ካበይ ኣምፂኦሞ እንድሕልና ካብ ኣተሓሳስቦም። ንሕና ኣተሓሳስባና ብምንታይ? ሱዳን ንሱዳን ይቃተሉ። ኣብ ናይጀርያ ሓደ ግዜ ዝረኣኹስ ሓዊ የንድዱ ነቶም ሰብ፣ ሓዊ እንድድዎም ብህይወቶም ከሎስ ቆፅሊ ገይሮምስ ሓዊ እንድድዎም። ዓሌታዊ ባእሲ ኮን፣ ሃይማኖታዊ ባእሲ ኮን፣ ሓዊ ገይሮም ዝቆጥሎም ኣብ 21 ክፍለ ዘመን ራእይ ሹፍ። እቲ ዝሃብተመ ጸጋታት ኣብኡ። ሳውዝ ኣፍሪቃ ራእዩ ዝማዕበለ ተባሂሉ፣ ብጀካ ጻዕዳ ጸሊም ደይኮ ደሎ በዓል ቪክቶርያ ዶ ወላ ገለ መለ ዝበሃል ኣሎ፣ ካብ ገማግም ባሕሪ ናቶም ሰብ ዘይከደሉ ብዘይካ ጻዕዳ። እቶም ህዝቢ ክሳብ ሕጂ ኣብ ጎማ እትዮም ሓዊ እንድዱ ንሰብ፣ ሰብ ዝኣካል ብኣካል ቀትሪ ሰብ እንዳርኣዮም ሓዊ እንድዱ። ኣበይ ኢና ዘለና ንሕና ኤርትራውያን? ሕጂ እዚኦም ኣፍሪቃ ኢና ንብል፣ ንሕና ኣካል ኣፍሪቃ ኢና። ኣካል ኣፍሪቃ ነዚኦም እንድሕር ርኢና ንስሕቕ ኣለና፣ እዚኦም ርኢና እንድሕር ንግረም ኣለና፣ ንሕና ኸ ደኣ? ሓደ ሎማዓንቲ ዝረኣኽዎ ናይ እስራኤል ይመስለኒ፣ ልክዕ እቲ ካራ ከምዚ ሕንጣጥ የለን፣ እንታይ ሰንሰለት ከምዚ ኣብ ክሳደይ ደሎስ ኣብዚ ከብዱ ተሰፍዩ፣ ብገመድ ድዩ ዋላ እንታይ እዩ ከማን ኣይትሪኦን እዮም። ተሰፍዩ። መን ኢኻ ሃሪምዎ? ሓዉ። ኣብ ምንቲ ምንታይ ይበሃል እዚ? ኢልዎ ጸሪፍዎ ዶ ተቃዋሚ ኮይኑ ደጋፊ? ንምንታይ ተቃዋሚ? ንመን እዩ ደጊፉ? እቲ መጽሓፍቲ ናይ ሊብያ ረሲዕካዮ? መጽሓፍ ናይ የመን ኣየንበብካዮን? ኣነ ንኤርትራዊ እየ ዝብል ዘለኹ። እዚ ተቃዋሚ እዚ ደጋፊ ግደፎ፣ እዚ ካላም ፋሪቕ። ተቃዋሚ የለ ብዚ ሃገር፣ ደጋፊ የለ ብዚ ሃገር። ድድገፍ መንግስቲ ይብልና፣ ተቃዊሙ ዝዓኒ መንግስቲ ይብልና። ተሰዲድና ናብራና ክነመሓይሽ፣ ናብራና ክንቅይር ዝመፀ ኤርትራዊ እምበር ናይ ፖለቲካ ፈሊጡ ምቅዋምን ምድጋፍን ዝመፀ ኤርትራዊ የለና። ካባይ ጀሚሩ ነቲ ዝነበረ ምፅዋር ተሳኢኑ ወይ ሃገራዊ ንቕሓት ዘይነበረ ኣንፀርፂርና ኩላህና መፂና። ከከም ዝደለናዮ ዶ ክፀንሓና ዋላ እሱ ንሕና ኢና ንዕኡ ክንመስል። ግን እዚ እንታይ እዩ? ኩሉ ግዜ ናትና ዕጫ እዩ። ምርጫና ዘይኮነ ዕጫ እዩ። ኣብዚ መፂኻ ቆፅሊ ሸምጢጥካ ዝርከብ ገንዘብ የለን። ገለ ብፅቡቕ መናብሮ ንነብር፣ ገለ ብሕማቕ መናብሮ ንነብር። እዚ ዕጫና ስደት እዩ። ስደት ንገለ እንታይ ይብል መስለኩም? እዛ ዓለም ንገለ ደርሆ እያ፣ ዓለም ደርሆ እያ ኢሎም። ገሊኦም ትወልደሎም፣ ንገሊኦም ከዓ ትሓርቐሎም። ዝወለደትሎም እንቋቑሖ ክህሉ ይኽእሉ እዮም። ድሓረቕትሎም ከዓ ክህሉ ይኽእሉ እዮም። ምኽንያቱ ዕጫኻ እዩ። ምርጫኻ ዘይኮነስ ዕጫኻ እዩ። እንድሕር ኣብ ስደት መፂኻ ኣነ ናብ ሞይ ክኸይደ፣ እንዳ ሓትነይ ክኸይደ ዝበሃል የለን። እዚ ፈቲኻ ፀሊእኻ ክትምክቶ ጥራይ ዘለካ። ስለዚ እዚ ስደት እንታይ እዩ ዝገብረና ዘሎ? ከለብመና እዩ ዝግብኦ። ምኽንያቱ ካልእ ሕብረተሰብ ኢና ንረክብ ዘለና። ከመይ ገይሮም እዮም ማዕቢሎም? ከመይ ገይሮም እዮም ሰላም ዝነብሩ ዘለዉ እዞም ህዝቢ እዚኦም? ክንፈልጥ ኣለና። እስራኤላዊ ንእስራኤላዊ ኣነ ኣብዚ ሪኤ ይፈልጥን እየ ሰብ ክተሓራረድ። እስራኤላዊ ንእስራኤላዊ ክተሓራረድ ሪኤ ይፈልጥን እየ። ኣብ እስራኤል ዘሎ ኤርትራን ክተሓራረዱ ግን ሪኤ። ኤርትራዊ ንሱዳናዊ ክሃርሞ ሪኤ ይፈልጥን እየ። ኤርትራዊ ንሓደ ዓረብ ክሃርም ሪኤ ይፈልጥን እየ። ኤርትራዊ ንሓደ ኢትዮጵያዊ ክሃርሞ ሪኤ ይፈልጥን እየ። ሕሰብዎ ሕጂ። ሽዓ ንሱና እንድሕር ድሓርዶ ኮይኑ፣ ሱና ከዓ ንሽዓ እንድሕር ክሳዱ ዝቆርፆ ኮይኑ፣ ልክዕ መፅያ ዶ እታ መፅሓፍ? ጓና ፈትየልካ ሓው ተቃልል ዲኻ? ንሓውኻ ከትንዕቆ ዲኻ? ነብስኻ ኢኻ ትብድላ ዘለኻ። ሓው ዘየኽበረ ሰብ ኣይከብርን። ሓው ዝነዓቐ ሰብ ከዓ ንዑቕ። ሓወይ ንዓይ ፀግዐይ ዋልታይ ዝኾነኒ። ሓወይ ንዓይ ድርዐይ ዝኾነኒ። ሓወይ ኣብ መገዲ ምዕባለ ምሳይ ድጎይ። ሓወይ ኣብ መገዲ ሰላም ምሳይ ድሕንበብ። ሓወይ ኣብ ግዜ ሽግረይ ምሳይ ዝኹርመ። ነዚ ገዲፍካ ግን ብፌስቡክ ምባኣስ፣ ብፌስቡክ ምብላዕ፣ ብኻራ ተወዲብካ ብገለ ሰብ ምቕታል፣ ኣብ 21 ክፍለ ዘመን መፅሓፍ ናይ የመን ዘየንበበ ኤርትራዊ እዩ። መፅሓፍ ናይ ሊብያ ዘየንበበ ሰብ እዩ። ብዓረብ ከይትትርጉሞ ብኣካል ንሪኦ ኣለና። ብኡ ኢና መፂና፣ ሜዲትራንያን ተሳጊርና ኢና መፂና። ሊብያ ቀደም እንታይ ትመስል ነይራ? ዘመነ ቀዛፊ ሕጂ ከመይ ትመስል ኣላ? ኣብ ዘመነ ቀዛፊ ካልእ ወታደራት ኣትዋ ነይሮም። ኣብ ዘመነ ቀዛፊ ካልእ ቋፃፀርዎ ነይሮም። ፀጋታት ካልኦት ወስድዎ ነይሮም፣ ኣይወሰድዎን። ቀዛፊ በሊዕዎ ኢልካ ትዕንድር ዝነበረት ገለ ጉሩብ ናይ ቤንቃዚ፣ ገለ ከዓ ጉሩብ ናይ ትራብሎስ ኮይና ግን ኣላ ድያ ሕጂ? ትራብሎስ ዓንዩ፣ ቤንቃዚ ዓንዩ፣ ኣበይ ኣሎ? መስራታ ዓንዩ፣ ኣበይ ኣሎ እታ ሊብያ ትበሃል ንገዛ? ኤርትራዊ ከም ከብዲ ድዩ ትፈልጦ ንሊብያ? ቤንቃዚ ኹን ዋላ መስራታ ኹን ዋላ ኩፍራ ኹን። ምኽንያቱ ብእግርና ኢና መፂና ኩላህና። ነዚ ሰሃራ ገነት ዝቐየረ መንግስቲ ነይርዎም። ጉድለት ኣይነበሮን ማለት ኣይኮነን፣ ግን ካብ ዘይትፈልጦ መልኣኽሲ ትፈልጦ ሰይጣን ዝበሃል ምስላ ኣሎ ኣቦታትና። ምኽንያቱ ዘይትፈልጦ እንድሕር ኮንካ ዘይትፈልጦ ኢኻ። ዘይፈልጥዎ ካብቲ ዝፈልጥዎ ዝነበሩ ንሳቶም ንዕኡ ክሒዶም፣ ንዕኡ ጸሊኦም፣ ንዕኡ ባዕሎም ቀቲሎም፣ ኣብ መጨረሻ ግን እቶም ዝቐተሉ ኣበይ ናብራ ኣለዉ፣ ኣበይ ከ ይነብሩ ኣለዉ? ኣብዚ ሕጂ ሓደ መሰረታዊ ዝኾነ ሰብ ክፈልጦ ዘሎ መብዛሕትኦም እዞም ዝዛረቡ እንታይ ጥራሕ እቲ መንግስቲ ይዕኖ እሞ ሽዑ ንዓና ዝኸውን መንግስቲ ቆፅሊ ነውድቕ። እዚ ኣዲኡ ብእግሩ ዝወለደቶ ወይ ብእግራ ዝወለደቶ ክኸውን ኣለዎ፣ ወይ ኣእምሮኡ ዝሰሓተ ክኸውን ኣለዎ እምበር ከምኡ ኣይበሃልን። እዚ እኮ ሃገር ኢና ንብል ዘለና። ገዛ ቅድም ምፍረስ እሞ ገዛ ምስ ፈረሰ ሽዑ ካልእ ፕላን ክንሰርሕ ኣይበሃልን። ቅድሚ ገዛ ምፍራስካ እቲ ትደልዩ ዘሎ ገዛ ቅድም ክዳሎ ኣለዎ። ካበይ ካብኡ ወፂኻ ናበይ ኢኻ ክትከይድ? እቲ ገዛ ተሰሪሑ ኣሎ። ገዛ ክሰርሕ ኢላ ቅድም ነቲ ገዛ ካልእ ስራሕ እዩ። ድሕሪኡ ገዛ ምስ ቀየርካ ፍርሶት እዩ። ተደሊኻ ሽጦ፣ ተደሊኻ መንግስቲ ተኮይንካ ንዕኡ ሰዶ። ኣብኡ ዘሎ መንግስቲ ጥራሕ ኣፍረስ። ሸዓስ ዘይከማንዳ እዚኦም ጥራይ ወዱ እምበር ዝሓን ፀገም ዝበሃል የለን፣ ክረህወና እኮ እዮም። ሕጂ ተዓሲብካ ኩሉ ግዜ ከምዚ ክግበር ይኽእል እዩ። ተዓሲብካ እዚ መንግስቲ እዚ ክወድቕ እዩ፣ እዚ መንግስቲ እዚ ክወድቕ እዩ፣ እዚ መንግስቲ ሓደ ዓንዲ ሕቆ ናይ ሃገር እዩ። መንግስቲ ኣወንታን ኣሉታን ክህልዎካ ተፈጥራዊ ባህሪ እዩ። መንግስቲ ጉድለትን ምሉእነትን ክህልዎካ ተፈጥራዊ ባህሪ እዩ። እቲ ኣዘራርባ እንተሰሚዕኩሞ ግን ልክዕ እንታይ እዩ ደምስል መስለኩም? ልክዕ እዚ ሃገር መቕድም ትዕኖ ድሕሪኡ ድፈለ ትውልድ ደይወፂእና ኢና ዘለና። እቶም ኣብኡ ዘለዉ ከዓ ብዓለም ፈልጡ፣ ኣነ ስድራ የውፅእ፣ ኣቦ የውፅእ፣ ኣዴት የውፅእ፣ መን ከተሪፍኒ ኣሎ? ወላ ናፓል ትቃፀል። ከምዛ ኣድግስ ብድሕረይ ሳዕሪ ትብቆል። ከምዛ ኣዘራርባ ተሰሚዕካ ግን ንምንታይ? እዛ ሃገር እዚኣ ክንደይ ብሉፃ እዮም ኮይኖም ተኸፊሎም። እዛ ሃገር እዚኣ እኮ ኣጥባት ኣዴታቶም ደይጠዓሙ ኣለውና ቆልዑ። እዛ ሃገር እዚኣ እኮ ሕቑፍ ኣቦኦም ደይጠዓሙ እኮ ስድራ ቤት ኣለዉ። እዛ ሃገር እዚኣ እኮ ሓቂፈን ዘዕበያ ኣዴታት ዓይነን እንዳዓወራ እኮ ኣለዋና። ስለዚ ሃገር ናይ ዘለዉ ጥራሕ ኣይኮነት፣ ናይቶም ንኽብራ ኢሎም ዝተሰውኡን ዝተሰንኩሉን እዩ። ሃገረ ሰማእታትን ሃገረ ስንኩላንን ከዓ ጥራይ ትዕኖ እሞ ካልእ ክንቀይረላ ኢና ዝበሃል የለን። ካበይ ኢኻ ከተምፅኣላ? ካብ ኣሜሪካ፣ ካብ ቻይና ክትገዝኣላ? ካብ ጃፓን፣ ካብ ዓድዋ፣ ካብ ኣክሱም? ዓድዋ ኣክሱም ንርእሲኦም ዘይኮኑ ንዓኻ እንታይ ይገብሩልካ? ሱዳናውያን ንርእሲኦም ዘይኮኑስ ንዓኻ እንታይ ይገብሩልካ? ኩሉ ግዜ ቅድም ኣብ ኢድካ ዘሎ ንስኻ ኣኽብሮ። ኣብ ኢድካ ዘሎ ጨርቂ ዛርጋ ወርቂ፣ ዘሎ ወርቅስ ዛርጋ ጨርቂ ዝበሃል ኣሎ። ሰብ እኮ ኣብ ገነት ኣሲርካዮ እኮ ተመስገን ኣይብልን እኮ ሰብ። ኣብ ገነት ከም ዘሎ ኣይፈልጥን እዩ። ኣብ ገነት ከም ዘሎ ኣይፈልጥን። ሰብ መዓስ እዩ ዝፈልጦ? ካብኡ ዝኸፍእ ምስ ኣጋጠሞ እዩ ነቲ ዝነበሮ ዝዝክሮ። ንሕና ኸስ ነቲ ኣብ ኤርትራ እኮ ብናፓል ዝቃፀል ነይሩ። ኣብ ኤርትራ እኮ ብታንኪ ህዝብና ዝርገፅ ነይሩ። ካብ 1880ታትን ወይ ከዓ 70ታትን 30ታትን እኮ ህዝብና ተረጊፁን ተሓሪዱን። ሓደ ሕምሲት ናይ ሕብረተሰብና እኮ ብሓደ መዓልቲ ክልተ መዓልቲ ዝሃልቀሉ ነይሩ እኮ እዩ። ኣብዚ ቅድሚ ገዛእታት ናይ በዓል ግብፂ፣ ናይ በዓል ሱዳን፣ ናይ በዓል ኢትዮጵያ፣ ናይ በዓል ኣሉላ ዝነበረ ህዝብና እኮ ተረጊፁ እኮ እዩ ብመሓረድ። ኣብ ሓደ መዓልቲ ሓደ ሕምሲት ናይቲ ሕብረተሰብ ኩናማ ናራ እኮ ተቆንፂሉ ንብረቱ ተዘሚቱ እኮ እዩ ኣብ ኤርትራ ብራእሲ ኣሉላ። ኣልማህዲ ግብፃውያን ድሕሪኡ እውን መፂኦም እዚኦም ጥልያናውያን ከዓ ኣብ ርእሴና እንግሊዝ ከዓ ነይሩ እኮ እዩ። ህዝብና ብድኾዶ እዩ ዝመውት እኮ ነይሩ። ኤርትራ ጥራሕ በሃል እምበር እንታይ ይመስል ኤርትራ እውን ኣይትፍለጥን እያ። ሕብረተሰብ ኤርትራ ፀኒቱ እኮ። እዚ ሓማሴን ንብሎ ዘለና እኮ ሓማሴን እኮ ጠቕላላ ዓኒ እኮ ሓደ ክልተ ዝተረፈ እምበር የለን እኮ እቲ ዝበሃል ዝነበረ። ኣብቲ መፅሓፍቲ እንድሕር ሪኢኹሞ ብኣለም ሰገድ ዝተፃሓፈት መፅሓፍ ኣሎ፣ ራእይዎ ታሪክ ህዝቢ ኤርትራ ኣብ ልዕሌና ዝተገብረ እንታይ ዓይነት ግፍዒ ሓወቦ ኣይነበረና፣ ጎረቤት ኣይነበረና፣ በጀካ ንቕተሎም ንሕረዶም። ህዝብና ነዚ ሕሊፉ እዩ። ነዚ ሕሊፉ መሪር መስዋእቲ ከፊሉ ናፅነት ረኺቡሲ ኣብ ሃገር ዋጋ ዕዳጋ ዝበሃል ኣሎ ድዩ? ኣብ ሃገር ዋጋ ዕዳጋ ዝበሃል የለን። ኣብ ሃገር ዋጋ ዕዳጋ እንድሕር ኣቲኻ ንስኻ ኢኻ ንህይወትካ ዋጋ ዕዳጋ ትኣትወላ ዘለኻ። ሃገር ናይ መን እያ? ሃገር ናይ ሓባር እያ። ስለዚ ሃገራዊ ክትከውን ምርጫኻ እዩ። ሃገራዊ ክትከውን ግድን ክትመርፅ እዩ ዘለካ። ምኽንያቱ ካልእ ዘኽብረካ የብልካ። ኣነ ሃገራዊ ኣይኮንኩን ክትብል እንድሕር ኮንካ ናትካ ምርጫ እንድሕር ኮይኑ ግን ዕጫኻ እዩ ግን ፍቶ ፅላእ ኤርትራዊ ኢኻ። ንኤርትራዊ ቀቲልካ ኣይትነብርን ኢኻ። ንኤርትራዊ ሕሪድካ ኣይትቐትልን ኢኻ። ስለዚ ብድሕሪት ቆፅሊ ነቐምጠሉ መንግስቲ ይምፃእ ዝበሃል ሓደ ፍንፉን ሓሳብ ናይዞም ፀላእትና ኣሎ። ቆፅሊ ናይ እንዳመን ኢና ነቐምጠሉ ንሕና? እንታይ ዝኾነ በየን ዝመፀ እዩ? ብጫ ድዩ ቀይሕ ድዩ ደይንፈልጦ። ስለዚ ንፈልጦ ገዲፍናስ ዘይንፈልጦ እዚ ኣብቲ ፖለቲካ ምቋም ምድጋፍ ኢልካ ከም ስነ ኣእምር ዝዛረበሉ ሰብ ባዶሽ ዝኾነ ስነ ሓሳብ ዘለዎ ሕብረተሰብ እዩ ከምዚ ዝጥቀም። ባዶሽ ስነ ሓሳብ ከዓ ንዓና ኣይጠቕመና። እሱ ይትረፍ፣ ነቶም ዋናታቱ ንግደፎም። ሰራሕትን ቀየስትን ኣለዉ፣ ዓቀብቱን ህይወት ዝኸፍሉን ኣለዉ። ግደፍዎ። እዚ ካብዚ እስኪ ንውፃእ። ካብዚ ወፂእና እንታይ ኢና ክንገብር ዘለና? ኣብ ነንሕድሕድና ዘየረዳድኣና ዘሎ እንታይ እዩ? እስኪ ባዕልና ንፍታሕ። ሓው ንሓዋ ከኽብሮ ኣለዎ መታን ክኽብር። ሓው ንሓው ከፍቅሮ ኣለዎ መታን ክፍቅር። ሓው ንሓው ክሓልየሉ ኣለዎ መታን ክሕልየሉ። መጻኢት ህይወትና ወይ መጻኢ ሕብረተሰብና ክዕቀብ ወይ ከም ሃገር ክንነብር ከም ህዝቢ ተሓቋቂፍና እንተዘይከይድና ክንነብር ኣይፍቀደናን እዩ ኣብ ዓለም። እንተዘይኮይኑ መፅሓፍቲ ሊብያን የመንን ጥራይ ይኣኽለና። ናብተን ካልኦት ኤሽያ ከይሰገርና ኣብ ኣፍሪቃ ኣብ ጎረቤትና ገሊአን ብምዕራብ ገሊአን ብሰሜን ዘለዋ ንሪኦ ኣለና። ህዝቢ እንድሕር ዘይተኸባቢሩ እንታይ ከም ዝመስል። እዘን ሓዊ ደኣጉዳ ዘለዋ ከዓ ራይዎ። ኣብ እስራኤል ሓደ እስራኤላዊ እንድሕር ተሃሪሙ፣ ሓደ እስራኤላዊ እንድሕር ተጠንቂፉ፣ ብውሕዱ 70 80 ሮኬት ተደርቢሉ ወይ ንሓማስ ወይ ከዓ ንፈለስጤን። ዋይ ክብሮም እዩ፣ መንነቶም እዩ፣ ሃገሮም እዩ። ሓደ እስራኤላዊ ተሃሪሙ ክሃድም ተኮይኑ ደይኮነ ኤርትራውያን ብግፍዒ ዝቆተልዎ እስራኤላውያን ኣይትዝክሩን? ከምዚ ጨፍጪፎም ከም ተመን ዝቆተልዎ። ምክንያቱ ሰብ ሃሪሙ ሓሪዱ ከይዳ ኣሎ ተባሂሉ። ዋይ ደኣ ሓደ ኤርትራዊ ተሃሪሙ በደ ይብሉን። ኣይግድሶም እዩ። ነንሕድሕድኩም ተወዲኡ ገረብ ብሓኽላ። ካብ እስራኤል ድሕይል ኣሎ ድዩ ንዓዶም ዳ? ንእስራኤል በየንኻ ሰሊኳ ክትኣቱ? ከምዘን ካልኦት ኣህጉር ከማን ከም ድሌትካ ዘይትኸይድ። ኣብ ውሽጢ ዓዶም ባእሲ ፖሊስ እናረኣኻ ግን ትም ኢሉ ይረአ እንዳተቓተሉ። ካብዚ ከይትመሃሩ ኩሎም ጸላእትና ምዃኖም ዓለም። ንሕና እንታይ እዮም? ቢንያሚን ኔታንያሁስ እንታይ ኢሉ? ካብዞም ኣብ ዘለዉ ንፉዓት ጸለምቲ ወይ ሰራሕተኛ ጸለምቲ፣ እዞም ኣብዚ ጎረቤት ዘለዉ ቀተልትና ፍልስጤም ንሶም እዮም ዝቐርቡና ንዓይ ኢሉ። ሓቁ። ካህን ናቶም ካህን ከ እንታይ ኢሉ? ኣህባይ እዩ ኢልዎ። ነዚኦም ባእሲ በዚሑ ሓቁ ህበይ ኩሎም። ሰብ ብኻራ ድቃታተል ወህበይ እምበር ሰብ ደሎ ዳ። ህበይ ኢልና ኢልካ ክንደይ ሰብካ ተጉርዕ? ሓቁ። ስራሕ ህበይ እንድሕር ሰሪሕካ ኮንካ ህበይ ድብለካ። መልክዕኻ ጥራይ ኮንካን ህበይ ድብለካ። ግብርኻ። ሰብ እናቐተልካ፣ ቤተክርስትያን ትቐትል፣ ኣብ ቤተክርስትያን ትሓርብ። ኣብ መገዲ ብኻራ ገለመታት ኣምፂኻ፣ እንዳባር ምዕናው፣ ምስራቕ፣ ምዝማት። እዚኦም ህባይ እዮም ዝሰርሑ። ዘይረሃፅካሉ ገንዘብ ምስራቕ፣ ገዛ ገዛ ከይድካ መፋትሕ ምስባር። ኣብ መገዲ ጸኒሕካ ምህራም ምጽፋዕ። እዚ ሕጂ ስራሕ ህበይ እዩ፣ ህበይ ክብለኩም ሓቁ እዩ። እቲ ካህን እንታይ ጸገም ኣለዎ? ድሪኦ ዘሎ እዩ። እንታይ እዮም እዚኦም? ሰብ ድዮም እዚኦም? ህባይ እዮም ኢሉ። እሱ ይኮነንሲ እቲ ካባኹም ጥዕይ ዝበለ ሰብ ዝረኣየኩም ከ እንታይ ህባይ እዩ? ስራሕ ህበይ እዩ ድብል። ስለዚ ኩልና ምናልባት እቲ ንሕና ንብሎ ዘለና ምናልባት እቲ ርእስትና ዓርኪ ክትገብር ምርጫኻ እዩ። ሰላም ክትገብር ምርጫኻ እዩ። ምርጫ ናትካ ሰላም ክኸውን ኣሎ። ምርጫ ናትካ ሓድነት ክኸውን ኣሎ። ናትካ ሓድነት እንተሎ ኢኻ ምዕባለ ተምጽእ። ምዕባለ ክኸውን ኣሎ። ምስ መን? ምስ ሓውኻ ቅድሚ። እዚ ምርጫ ነው። ምርጫ ሰላም፣ ምርጫ ሓድነት፣ ምርጫ ብልጽግና፣ እዚ ናትና ምርጫ እዩ። ምስ መን? ምስ ሓውና፣ ምስቲ ንዓና ዝመስል ሕብረተሰብ፣ ምስቲ ፈቃር ዝኾነ ባህሊ ዘለዎ ሕብረተሰብ፣ ምስቲ ዘይክፈል ዋጋ ከፊሉ ሃገር ዘውሓሰ፣ ምስቲ ዘይክፈል ዋጋ ከፊሉ ሃገር ሃገር ዘስመየ፣ ካዕቦ ረሃፅ ርሂፁ ሃገር ዝሃንፅ ዘሎ። እዚ ምስዚ ኢና ንሕና ሕጂ እንታይ ክንከውን ዘለና? ነንሕድሕዲኦም እንተትቃተሉ፣ ነንሕድሕዲኦም እንተትመናጠሉ፣ ሃገር ናጽነት ምመጸት እዩ። ወይ ግንባር ዓልተና መረብ ምስ ግንባር ኣብኡ ዘሎ ኣብቲ ናይ ባድመ እንድሕር ነንሕድሕዲኦም እንተትቃተሉ፣ ናጽነት ስምጻእ ሃገር ምውሓስ እዩ። የለን። ተጻሊኦም ዝነበሩ ኣብ ታንኪ ሰላም ክበሃሉ ትሪኦም። ምኽንያቱ እንታይ እዩ? ሃገራዊ ረብሓ ምቕዳል። እሱ ውልቃዊ እዩ። ሃገራዊ ረብሓ ንሃገር ግን ሪኦም ታንኪ ማሪኾም ከይዶም። እሶም እዮም እቶም ኤርትራውያን ዝበሃሉ። እቲ እንኮ ምርጫኦም ከ ሰላም እዮም ሰብ ዝገብሩ ዘለዉ ሸው። ነንሕድሕዲኦም ዝበኣስሉ ሰዓት እዮም። ካብኡ ዝኸፍእ ጸላኢ ብቕድሚኦም ኣሎ። ክሳዶም ቆሪጾ ሃገሮም ክዘምት ዝመጽእ ዘሎ። ዘራፍ እንዳበለ ዝመጽእ ዘሎ። ካብኡ ዝዓቢ ጸላኢ ኣለዎ። ስለዚ ናቶም ፍቕሪ እዩ። ኣቦታትና ኣስላማይን ክስታናይን ዝሓረዶ ደርሆ ክበልዑ ከለዉ እኮ ካብኡ ዝዓቢ ጸላኢ ስለ ዝነበሮም እኮ። እሞ ራእይዎ፣ ኣብ 21 ክፍለ ዘመን ኢና ንብል። ኣብ 19 ክፍለ ዘመን እዮም ከምኡ ዝገብሩ ነይሮም። ነዚ ዘይንፈልጥ እንድሕር ኮይንና ሲ ትርጉም ምስዳድና ገንዘብ ምእራይ ጥራይ እውን ክኸውን የብሉን። ገንዘብ ተረኸብካዮ ጽቡቕ፣ ተሳእንካዮ ከማን ጽቡቕ እዩ። ምኽንያቱ ስኢንካዮ ኢልካ ጸለል ክትብል የብልካን። ግን ነቲ ከባቢኻ ዘሎ ሕብረተሰብ ግን እንታይ ትጥቀመሉ? ጸዓዱ ከምዚኣ እዮም፣ ሕራይ። ቆጠባ ሓያላት እዮም፣ ሕራይ። ንስኻ እውን ተምሃረሉ። ኣብ ምቁጣብ ሓያል ክትኮን ትኽእል ኢኻ። ለጋሳት እዮም፣ ለጋስ ኩን፣ ድሕሪ ምልጋስ ትኽእል ኮንካ። ናይ እግዚኣብሔር ሰባት እዮም፣ ናይ እግዚኣብሔር ሰብ ኩን ምስኦም። ጨካናት እዮም፣ ጨካን ኩን ግን ኣይኮኑን። ጨካን ዝኾነ ሃይማኖት ኣየዕብየካ። ጨካን ዝኾነ ባህሊ እውን ኣየዕብየካ። ተሓጋገዝ እዩ ዝብል። ኩላና ብባሕሪ ክንመጽእ ከለና፣ ኣብ እስራኤል ክንመጽእ ከለና ሰብ እናተሓጋገዘ እዩ መጺኡ። 30,000 ተኸፊልዎ መጺኡ፣ 30,000 መስደዲ ሬሳኻ ተዋጽእ መሽካ። ኣብ ምንቲ ምንታይ ይበሃል እዚ? እዚ ሕጂ ኩሉ ግዜ እንታይ እዩ? ኣብ ከባቢኻ ዘሎ መጽሓፍቲ ዘይምንባብ። ኣይኮነን ዓቕሚ ኣዳም ከምዚ ከማይ ከምዚ ከማኹም ዝበፅሐ፣ ወላ ወዲ 6 ዓመት ክሓስቦ ዝግብኦ ሓሳብ እዩ። ኤርትራዊ ክትበሃል ድሕር ኮንካ ክብርኻ፣ ሓድነትካ ባዕልኻ ኢኻ ክትዕቅቦ ዘለካ። ክብርን ሓድነትን ዘይዓቀበ ኤርትራዊ ኣብዛ ዓለም ከቢሩ ክነብር ስትረፍ፣ እዞም ኩለን ዘዋጣውጣ ዘለዋ ከማን ዝደቀሳ ከይመስለኩም። ከምዚ ድብል ዘሎ ኩሉ ግዜ ንኤርትራ ንምድምሳስ። ራዳሮም ንኤርትራ ንምጥፋእ ኩሉ ግዜ ምዕራባውያን ክድቅሱ ከይመስለኩም። ንሕና ስጋዕ ዘለና እሶም ስጋዕ ዘለዉ እዩ። ናይ 20 ዓመት ናይ 30። ስለዚ ኣብ እስራኤል ኤርትራዊ እንዳተቃተለ እንድሕር ፖሊስ ከምዚ ኢሉ ደዕልል ኮይኑ፣ እስራኤላዊ ሓደ ተቆቲሉ ግን 30 ሮኬት እንድሕር ትሰድድ ኮይኑ ኣብ ዙርያ ይወህድ እዩ። መን ኢኻ እስኻ? ኣድጊ ኢኻ ንዕኡ ዒሉ ኢኻ። ክትጠፍእ ጥራሕ እዩ ዘለካ። ብመን? ባዕልኻ ነንባዕልኻ። ስለዚ ኩሉ ግዜ ኣብ ከምዚ እንድሕር ክነስተብህለሉ ኮይና፣ ንሕና እንታይ እዩ እቲ ምርጫና ክኸውን ዘሎ? ንሕና ዓርኪ ክንገብር ምርጫና፣ ጎረቤትና ግን ዕጫና። ዘጋጠመና ስደት ከም ጉርብትና ጌርና ንውሰዶ። ዘጋጠመና ስደት ከም ጉርብትና፣ እዚ ዕጫና እዩ። ስደት ጸዋግ ኮይኑ ክጸንሓና ባህርያዊ ተፈጥሮ እዩ። ስደት ስዲ እኮ ኢሎም። ስደት ስዲ። ስደት ንለባም ውርደት፣ ንዓሻ ግን ንግደት። ስደት ግዝያዊ ማይ መዕቐሊ መዓቲ ምዃኑ እንድሕር ፈሊጥካ ግን ቀሊል። ግዝያዊ መዕቐሊ ማይ በዓቲ። ማይ ምስ ሓለፈ ዘፍ ምስ በለ ኣብ ድሕሸካ ትኸይድ ኢኻ። ስለዚ እቲ ዝነበረ ሩስን ኩነታት ተወዲኡ፣ ዋላ እንተገደደ እንተገደደስ ክልተ ብዕራይ ገዚእካ ኣብ ዓድኻ ሓሪስካ ክትነብር ትኽእል ኢኻ። ተፈጥራዊ ባህሪ እዩ። ኣብዚ ኮንካን ብጭንቀት ጥራይ ተተኩስካ ተጸሊልካ ወይ እንዳ መስተ ወይ እንዳ ሓሽሽ ክትውዕል ወይ እንዳ ገለ መለ ክትውዕል ማለት እዩ። ስለዚ ኩሉ ሰብ ንሕና መጀመርያ እቲ ምጺእና ዘሎ ስደት ቅድም ትርጉሙ ክንፈልጦ ኣለና። ትርጉሙ እንተፈሊጥናዮ ዘጋጥመና ከዓ ስደት ዕጫና ምዃኑ ከዓ ክንፈልጦ ኢና። ክስቶ ገንዘብ ብዙሕ ሒዙ እሞ ኣነ ኣይሓዝኩን ኢልካ ንህይወትካ ኣይተጨንቆ። ክስቶ ሰሪሑ እሞ ንክስቶ ክሰርቆ ኣይበሃልን እዩ። ክስቶ ሰሪቑ እሞ ንክስቶ ክሃርሞ ኣይበሃልን እዩ። ንስኻ እቲ ዘጋጠመካ ዕጫ እዩ። ስለዚ ስደት ዘጋጠመካ ዕጫ እዩ። ምኽንያቱ ጎረቤትካ ዕጫ እንድሕር ኮይኑ ስደት እውን ዕጫኻ እዩ። ከምዛ ደርሆ በላ ገለ ትወልደሎም ገለ ትሓርኣሎም። ካብቶም ትወልደሎም ክትኮን ትኽእል ኢኻ፣ ካብቶም ትሓርኣሎም ክትኮን ትኽእል ኢኻ። እዛ ኣብ ነንሕድሕድና ዝረአ ዘሎ ምትእትታው ኣውራጃነት፣ እዛ ኣብ ነንሕድሕድና ዝረአ ዘሎ ፍልልይ ሓደ መጀመርያ ንቕሓት ይሓትት። ኣብ ፌስቡክ ዝኾነ ሰብ ከባእሰካ እንድሕር ትኾን ሰንኮፍ ሰብ ጥራይ። ኣብ ፌስቡክ ኩሉ ዝዝረብን ኩሉ ዝፀሓፍን ሓቂ ዝመስሎ ሰብ ኣሎ። ኣይትጋገዩ ኣሕዋት፣ ኣይትጋገዩ። ፌስቡክ 70 ካብ ሚእቲ ናይ ዕቡዳት። ኣብ ኤሪትራውያን እየ ድብል ዘለኹ ኣነ ሕጂ፣ ኣብ ካልእ ከይተሽርፍዎ። ኣብ ኤሪትራውያን ንጥቀመሉ እዚ ሶሻል ሜድያ፣ እዚ ብፍላይ እዚ ፌስቡክ 70 ካብ ሚእቲ ናይ ጓሓፍ። ሓው ንሓው ምባኣስ፣ ምፍካር፣ ምጭዳር፣ ኣብ ድሕሪ ገዛ ኮንካ ምዕንዳር፣ ሆ ሆ ሆ፣ ዋላ እቶም ሃገራውያን። ሓቂ ተዛረብ ኣብ መገዲ ባቡር ደቅስ ዝበሃል። ኣፍካ ክትጀሃርን ክትግዕርን ኣይግባኣካን። ሃገራዊ ኮንካ ንሃገራውያን ሓብሕብ ኣክብ። ሃገራዊ ኮንካ ነቶም ሃገራውያን ሃገራዊ ንቕሓት ኣንቅሕ። እናፈከርካ ዘይኮንካ ግን ብልዙብ ኣዘራርባ እንታይ ንግበር፣ እንታይ ንስራሕ፣ ተጋጊና ከይንኸውንስ እንታይ ንግበር? ጌጋ እንተሉ ጌጋ ተፈጥሮ እዩ። ግን ጌጋታትካ ኣሪምካ ሓደ ስጉምቲ ንቕድሚት እምበር ሓደ ስጉምቲ ንድሕሪት ኣይኮንካን ትምለስ። እቲ ጌጋ ጉሒፍካስ ሓደ ስጉሚ ኸኣ ንመገዲ ምዕባለ ክንስጉም ኣለና። ወዲ ሰብ ሓይሉ ኢድን ጓንትን እንተኾይኑ፣ ሕድሕድ እንተተኸባቢሩ እዩ ብዛ ዓለም ሓይሉ ዝነብር። ሓይሊ ጽዋር ኣይኮነን ናጽነት ኣምጺኡ። ሓይሊ ጽዋር ኣይኮነን ልዕላውነት ዓቂቡ። ሓይሊ ሓድነት እዩ። ሓይሊ ሓድነት ማዕረ ክንደይ ከኣ ሓው እንድሕር ሓድነት ገይሩ ማዕረ ክንደይ ሓያል ከም ዝኾነ፣ ማዕረ ክንደይ ኣቦ ሸሞንተ ኣሕዋት ዘለዎ ምስ ሓደ ሓው ዘለዎ ሓደ ይኮን። ሕድሕድ እንድሕር ተተኸባቢርና፣ ሓደ ትርግታ ልቢ እንድሕር ጌርና፣ ኣብ ኤርትራ ዘሎ ሃገራዊ መንነት ሓንቲ እያ። ደም ዓጽሚ ዝተኸፍላ በሃል ንነፍሲ ወከፍ ኤርትራዊ ማዕረ እያ ትበጽሖ። ሃገራዊ ዜግነት ኣይኮንኩን ዝብል ዘለኹ፣ ሃገራዊ መንነት። ብሄራዊ ዜግነት ወረቐት እዩ። ተደሊካ ቀዲድካ ንተንቤን ትድርብዮ፣ ተደሊካ ከምዛ ንብላ ኣብዚ ምዕራባውያን ዝጥቀሙላ ንፉዕ እንድሕር ኮንካ ሃገራዊ ዜግነት ናቶም ተለካ ወተሃደር ትኸውን፣ ሓላፊ ትኸውን፣ ንፉዕ ትኾንካ፣ ገንዘብ ተለካ ኡፍ ኡፍ እዮም ዝብሉካ። ምክንያቱ ናቶም ዜግነት ኣለና፣ ናትካ ኣለካ፣ ንስኻ ወዲ እዚ ዓዲ ኢኻ ብሉካ። ዲቕ ኢሎም እዮም ዝምድሩልካ፣ ወዲ እዚ ዓዲ ኢኻ፣ እዛ ሃገር ዝሓተተቶ ክትገብር ኢኻ፣ እዛ ሃገር ዝበለትካ ክትገብር ኢኻ። እዚ ብሉፅ እንተኾንካ እዩ። ጓሓፍ እንተኾንካ ኸ፣ ንስኻ እኮ ወረቐት ኢና ሂብናካ እምበር፣ እታ ኣዴኻ ደለካ ኢሎም ቅድድ ኣቢሎም ዓድኻ። ነዚ ዝፈልጦ ኤርትራዊ የለን፣ ውሑድ ሰብ ጥራይ። ውሑድ ሰብ እዩ ነዚ ዝፈልጥ፣ ውሑድ ሰብ እዩ ነዚ ዘቕልብ። ገበን ጌርካ ወረቐት እዩ። ሃብታም ኮንካ ወይ በሊሕ ምሁር ኮንካ ሓያል ኮንካ ኸዓ ወዲ እታ ሃገር ኢኻ። ማዕረ ክንደይ ብኾፍና ዝፃወቱልና ምዕራባውያን፣ ነዚ ዝፈልጥ ሕብረተሰብ ግን ውሑድ እዩ። ነዚ እንድሕር ተንብብ ኮንካ፣ ነዚ ኣንቢብካ፣ ንስኻ ንፉዕ እንድሕር ኮንካ፣ ሃብታም እንድሕር ኮንካ፣ ኣብቲ ዘለኻዮ በቲ ሃገራዊ ወረቐት ወይ በቲ ሃገራዊ ወረቐት ክቡር ኢኻ። ገበን እንድሕር ጌርካ ግን ወረቐት እዩ ንዓኻ ቅድድ ኣቢሎም ደም ኣይሃብናዮም ኢሎም ብያ ብሉካ። ተደሊኻ ናይጀርያኻ፣ ተደሊኻ ንጎንደርካ፣ ኢትዮጵያኻ፣ ኤርትራኻ ትኸይድ። እዚ እያ እታ ዓለም ትፃወተሉ ሲስተም። ንሕና ኸዓ ኣብ ሃገራዊ መንነት እንድሕር ንኣምን ኮንካ፣ መን ኢኻ ንስኻ ኣውራጃ ሰራያን ኦኮሎግዛይን ኢልካ ተዛረብ ኢልካ? ካበይ እዩ መፂኡ እዚ ኣውራጃ ሰራያን ኦኮሎግዛይን ሓማሴን ዝበሃል? ካብ ፀላእትና ዝመፀ። ሱናን ሺዓን ካበይ ድዩ መፂኡ? ካብ ምዕራባውያን መፂኡ። ኦኮሎግዛይ ሰራየ እንታይ ማለት እዩ? ስም እዩ። ሰራየ ኣብ ዞባ ደቡብ ይርከብ፣ ኦኮሎግዛይ ኣብ ዞባ ደቡብ ይርከብ፣ ሓማሴን ኣብ ዞባ ማእኸል ይርከብ፣ ዓንሰባ ኣብ ዞባ ሰሜናዊ ይርከብ፣ መታሕት ከዓ ጋሽ ባርካ ይርከብ። እዚ እንታይ እዩ? ስማት መፀውዒ እዩ። እዚ ፀላእቲ ክጥቀሙሉ ዝደለዩ ሜላታት ግን ከምዚ ሱናን ሺዓን ተባሂሉ ሕጂ ኣብ ነንሕድሕድና ሃገራዊ መንነት ክህሉ ዝበሃል ነገር የለን። እዚ ዕጫና እዩ። ሃገራዊ መንነትና ናትና እዩ። ንዓና ክነኽብሮ ምስቲ ሃገራዊ ወረቐት መንነት ዘለዎ ግን ኣይኮነን። ዜግነት እዩ እሱ። ሓደ ተንቤን ኣብ ኣስመራ ዝዓበየ፣ ተጋዲለ፣ ተቓሊሰ፣ ደም ኣውፅኤ፣ ደም ኣውፅኤ፣ እወ፣ ከምዛ ምዕራባውያን ዝገብርዋ ዘለዉ ጅግና እንድሕር ኮይኑ የኽብርዎ፣ ሕማቕ ተኮይኑ ከዓ ንዓዲ ይሰድዎ፣ ገበን ተገይሩ ከዓ ንዓዲ ኢኻ ትሰዶ። ከምኡ ጌርኩም ውሰድዎ። እዚ ነንሕድሕድና ዝቃተል ግን ብፍላይ እዚ ሓማሴን ዶ ሰራየ ዶ ኦኮሎግዛይ ዝብል ቃል እዚ ሓደ ምህሙን ሰብ ጥራይ ይጥቀም። ማሕበር እዩ፣ ማሕበር ሰራየ ኢልካ ኣብ ላይፍ ምዝራብ ኣሎ። ማሕበር ኦኮሎግዛይ፣ ማሕበር ሓማሴን ኢልካ ኣብ ላይፍ ምዝራብ እንታይ እዩ? ካበይ ዝመፀ እዩ? ካብ ባዕዲ ነንሕድሕድና ከቃትሉና። ኣነ ንኩሎም ፀልኦም ሽዑ። እሶም ዳ እዚኦም እንድዮም፣ እዚኦም ዳ እዚኦም እንድዮም፣ እዚኦም ዳ እዚኦም እንድዮም። እንታይ መፀ ሽዑ? ሱናን ሺዓን መፅያ ምምትታር ትመፀ ሽዑ። ፀላኢ ተሓጒሱ ደዎ የመን ድሌቶም ገብሩ ኣለዉ። ቆልዑ የመን ሕረዱ ብክሳዶም፣ ቆልዑ ኣሜሪካ ከዓ ካብ የመን ዝመፀ ኣታዊ ገንዘብ በልዑ። ቆልዑ ፈረንሳ ይበልዑ፣ ቆልዑ ሊብያ ከዓ ይሕረዱ። እዚ ድዩ እቲ ናይ ዓለም? ነዚ እንድሕር ዘይትፈልጥ ኮንካ፣ እዚ ሓውን ሓው ዳ እንድሕር ኣቃሊልካ፣ ሃገር እንድሕር ርዒዕካ፣ እዚ ክብረት ኢኻ ክትረክብ። ካልእ ክብረት ካብዚ ዘሎ ሰላም፣ ካብዚ ዘሎ ብልፅግና፣ ካብዚ ዘሎ መንግስቲ ንላዕሊ ካልእ መንግስቲ ክትከል እዩ ኣብ ኤርትራ ትብል ተኾንካ፣ ፀሓይካ ኣጥፊእካ፣ ፀሓይካ ካልእ ፀሓይ ምድላይ ማለት እዩ። ኣይትዓሹ። ወይ ዓይንኻ ንሰብ ሂብካሲ ካልእ ዓይኒ ምድላይ ማለት እዩ። ዓይንኻ እንድሕር ዓዊርካ ዓዊርካ ካልኣይ ግዜ ይትካእ። ካልኣይ ግዜ ከዓ ከምኡ ዝበሃል ክብርታት ኣይመፅእን ኣብ ኤርትራ። ድሕሪ ሕጂ ኣብ 21 ክፍለ ዘበን ነፍሲ ወከፍ ኤርትራዊ ከቕልበሉ ዘለዎ ነዚ ዘሎ ጌጋታትና እናኣረምና፣ ጌጋ የለን ማለት ኣይኮነን። ኣብ ዝኾነ ጌጋታትና እናተኣራረምና፣ ኢሂን ሚሂን እንዳበልና፣ ነቲ ዝበለፀ እናሰዓብና፣ ነቲ ዝደኸመ ከዓ እንዳደገፍና ኢና ክንከይድ ዘለና እምበር፣ ካልእ ሓድሽ ኣምፂኻ ብኣውራጃ ብኦኮሎግዛይ ንሕና ዝሞተ ሰብ ጋሕ በል ኣታ ሰብ ዋላ እንተሞይቱ ሞይቱ እዩ። ኣነ እንተሞይተ ጋሕ በል፣ ተደሊኹም ኣዋፂኹም ስደዱኒ፣ ተደሊኹም ቅበሩኒ። ብዛዕባ ምስ ሞተ ገለ መለ ኢልካ ማሕበር ምቋም ዝበሃል የለን። ሞይትካ ሞይትካ ኢኻ። እንድሕር ሞይትካ ከዓ ባህሊ ኣለካ። ዝኾነ ኤርትራዊ ሞይቱ ከዓ ካብዚኣ ደይክፈል ከፊሉ ዓዲ ሰደካ። መን? ኤርትራዊ። ከምኡ እዩ ከዓ ባህርና። ንስኻ ካልእ ማሕበር ኣለና ንዝተፀገሙ፣ ኣበየናይ ተፀገሙ? ኣብ ኤርትራ ሙሉእ ዘሎ ኦኮሎግዛይ ሰራየ ሓማሴን ኣበይ ኢኻ ክትረኽቦ ደሊኻ? ካብ ከምኡ ተፀገሙ ሽጉራት ዳ ኣለዉ ነታ ሃገር ደምፅዋ። ስውኣት ኣለዉ፣ ስድራ ስውኣት ኣለዉ። ሓግዝ፣ ወዲ መን ከይበልካ። ጋሽ ባርካ ኣለዋኻ፣ ኩናማ ትግረ ኣለዋኻ፣ ኪድ መታሕታዊ ሓግዝ። ዋጋ ዝኸፈላ ነዛ ሃገር እዚኣ። ካብ 10 ደቀን ጥራይ ደን ተረፋ ኣለዋ። ሓግዝ፣ እዚ እቲ ሓቅነት ዘለዎ፣ እዚ ኢኻ እቲ እግዚኣብሔር ዝፈትዎ፣ ረቢ ዝፈትዎ። ስለዚ ዋላ ክትሕግዝ ከለኻ ወዲ መን ከማን ክትብል የብልካን። ዘመድካ ዲኻ ክትሕግዝ ዘለካ። ስውኣት ስውኣት እዮም። ወዲ መን ኣኮሎግዛይ ዓሌት ገለመለ ቆፂርካ ሃቡን እውን ኣይበሃልን። እዚ እቲ ሓቂ ኤርትራዊ ዝበሃል። ሕጂ ኣብ ከምዚ ግን ንሕና ኣበይ ገፅና ኢና ንኸይድ ዘለና? ኩሉ ግዜ ኣብ ካልእ ህውተታ ንኸይድ ኣለና። ንጠንቀቕ። ወዲ ሰብ ክፈርስ ከሎ ብቐሊል እዩ ዝፈርስ። ኣይትዓሹ። እናሰሓቕካ እዩ ውሕጅ ዝወስደካ። እናሰሓቐ ኢኻ ሕብረተሰብ ነንሕድሕዱ ይቃተል። ኣብቲ ዝኸፍአ ጥርዚ ምስ በጽሐ ይምለስ። ዝከረኒ ሶማላውያን ክመጹ ከለዉ ምሳናስ፣ ሶማላውያን ትፈልጡ ኢኹም፣ ጨካናት እዮም፣ ንፉዓት እዮም፣ ግን ኣብኦም ኣትዩ ዘሎ ሕማም ወዲ ፑንትላንድ እንሻላ ይመት ይብለካ ኣብቲ መገዲ። ማይ እንዳለመት ኣየስትዮን እዩ። ወላ እንሻላ ጋሕ በል፣ እንዳመተ ትም ኢሉ ሪኦ። ሓመድ ኣዳም እንኳን ኣየልብሰሉን። ካብዚ ዝኸፍእ ኣሎ? ሓደ ሃይማኖት፣ ሓደ ዓሌት፣ ሓደ ዓዲ፣ ሓንቲ ሃገር፣ ሓደ ደም፣ ሓደ ዓጽሚ፣ ካብዚ ዝኸፍእ ኣሎ? ልክዕ እዚ ሕጂ ዝገብርዎ ዘለዉ ጸላእቲ ኣብ ልዕሌና ካብዚ መረምታ ክንገብሮ ኣለና። እንታይ እቲ መረምታ ሕጂ? ኩሉ ግዜ እንታይ እዩ? ነቲ ዘይነቕሐ ክነንቅሖ ኣለና። ኣውራጃነት ዝበሃል ድንቁርና። ኣውራጃነት ብምዕራባውያን ይኹን ብኻልእ መሻቕልቲ ድልዕጠጥ ወይ ከዓ ድፍብረኽ ብድሕሪት እዩ። ስለዚ እዚ ኩሉ እዚ ሰብ ክትገድፎ ኣለካ። ነዚ ኤርትራዊ እንተዘይገዲፍካ ንዓኻ ክጥዕመካ እዩ። እዚ ንመንግስቲ ኢሳያስ ዶ፣ ንፕረዚደንት ዶ፣ ንጀነራል ዶ፣ ንስብሓት ዶ፣ ንሃገር፣ እዚ ኣይኮነን። ክትነብር ከም ሕብረተሰብ ብፍቕሪ ክትነብር ተኾንካ ጣፍ ኣይትበል ዳጉሻ፣ ዳጉሻ ኣይትበል ምሸላ። ኤርትራዊ በል ክትነብር። ኣይኮነን ግን እታ ዝነበረት ናይ 19 ክፍለ ዘመን ኣብ ርእሴና ክግምጠል። 19 ክፍለ ዘመን ሕብረተሰብና እንታይ ሕዲፉ? ታሪኽ ተወኪስኩም ኣንብቡ። ታሪኽ ተወኪስና እንተንቢብና ሕብረተሰብ ከም ናይ እንስሳ እንዳኸደ እዩ ዝሞት ነይሩ ብጥሜት። ምኽንያቱ ብምዕራብ ማህዲ ይመጽእ፣ ብደቡብ ኣረሜን ትግራይ ይመጽእ፣ ኣሉላ ዶ ዋላ ምለሊኽ ይመጽእ፣ በቲ ኸኣ ግብጻውያን መጹ ብባሕሪ። እዚ ነይሩ ሕሊፎ ህዝቢ ኤርትራ። ነዚ ስደት ፋሕፋሕ ኢሉ፣ ገለ ንኢትዮጵያ፣ ገለ ንሱዳን፣ ገለ ንገለ፣ ገለ ዕድል ዝረኸበ ዘይረኸበ ከዓ ሞይቱ። ሓደ ሕምሲት ካብ ሓደ ሕብረተሰብ እንድሕር ኣብ ሓደ እንዳተቐትለ ዝኸይድ ተኾኑ፣ እዚ እቲ ጥፍኣት ናይቲ ሃገር እዩ። እዚ ናይ ሃገር እዚ ከዓ እዚ ሓሊፉ ዋና ስለ ዘይነበራ፣ እቲ ሓደ ራእሲ መፀ ንርእሲኡ፣ እቲ ሓደ ራእሲ መፀ ንስድርኡ፣ ንስኻ ነንሕድሕዲኦም እንዳተቓተሉ፣ ምዕባለ ስለ ዘይነበረ፣ እዚ ሕብረተሰብ ኤርትራ ዘሕለፎ፣ እዚ ሕጂ ዘለናዮ መንግስቲ ግን ከም ሃገር ኤርትራ ኮይኑ ስማ፣ ከም ሃገር ባንዴራ ኣብ ዓለም ኣንበልቢላ፣ ከም ኣህጉር ኤርትራዊት ሃገር ቆይማ፣ ከም ሕብረተሰብ ናይቲ ህዝቢ ከዓ ንሕና ኤርትራውያን ዝብል መንነት ሒዝና። እዚ ማህዲ ይምፃልና፣ ዋላ ኣሉላ ይምፃልና፣ ዋላ ግብፂ ጣልያን ኣይኮነን ኣምፂልና። ቀይሕን ደምን ዓፅሚ ዝተኸፍሎ እዩ። እዚ ዝተኸፍለ እዩ መንነት ናትና። ነዚ ንምዕቃብ ኣውራጃ ኣከለጉዛይ ሰራየ ትእትወሉ መን ኢኻ ንስኻ? ስለምንታይ ንቃተል? ስለምንታይ ንተሓራረብ? ንምንታይ እዩ ናብኡ ገፁ ዘኺደና ዘሎ? እንታይ እዩ ኸ እቲ ዕላማታት እዚ? ነዚ ዕላማ እዚ ዘይትፈልጥ ኤርትራዊ ኣለኻ? ነዚ ዕላማ እዚ ዘይትፈልጥ እንድሕር ኮንካስ መፅሓፍ ናይ የመን ኣየንበብካዮን ማለት እኮ እዩ። መፅሓፍ ናይ ሊብያ ኣየንበብካዮን ማለት እኮ እዩ። ግደፎ እንተ ናይ ኤሽያ፣ ናይ በዓል ዒራቕ፣ ናይ በዓል ሲርያ ግደፎ። ህዝቢ ሲርያ እቲ ደሃብተመን እቲ ዝማዕበለ ኣብ ሱዳን ከይዱ ይልምን ኣሎ። ናብ ሱዳን እንተሪኢኹም ዝኾነት፣ እንታይ ዝበሃል ከይዳ ትልምነካ። ን20 ይልምኑ ኣለኹም ናይ ዓጋመ። ኣሳድ ዝብሉ ገሊኦም፣ ገሊኦም ንኣሳድ ዝጸልኡ ነንሕድሕዲኦም እዚ ኩሉ ጸጋታቶም እንድሕር ኣብነት ደሊኹም ከኣ ሎሚ ቆልዓ ዓው እንዳበለ ይሰራቕ ሰርቀካ። እንታይ ኢሉ ትራምፕ? ተስፋ ገብር እዚ ኩሉ ጸጋታት ነዳዲ ናይ ሱርያ ዝበዝሕ ንሕና ክንወስዶ። ምኽንያቱ ዝበዝሕ ዋጋ ንሕና ኢና ከፊልናዮ። ዝበዝሕ ኣጽዋር ንሕና ኢና ሓጊዝና። ዝበዝሕ ሰራዊት ንሕና ኢና ሰዲድና። ንምንታይ እዮም ሰዲዶም? ንረብሖም። እናተዛረቡ ሲ ክንዲ ገለ ዝኸውን ጸላኢ ኣብ ቁምሶም ነንሕድሕድካ ብኻራ ተተሓረም። ዔብ፣ ዓሌት ኣላ። ቁሩብ ሰባት ኢና፣ ናይ ሰባት ክንሓስብ ግባኣና። እቲ ዘመን ረቂቕ፣ ረቀቕቲ ሰባት ከዓ ክንከውን ግባኣና። ረቂቕ ኮንካ ምንባር ኣብዚ ዓለም ከዓ ኩሉ ግዜ ንዓኻ ጠቕሚ ኣለዎ። ብዛዕባ መንግስትን ብዛዕባ ገለን ኣይትዛረቡ፣ ግደፍዎ። መንግስቲ፣ ብዛዕባ ናይ መንግስቲ፣ ብዛዕባ ናይ ፖለቲካ ገለ ከምኡ የለን ኣብዚ ደገ ዲያስፖራ ዘሎ። ግደፍዎ ኩሉ። ኣብዚ ዘለኻ ናይ ፖለቲካ ውፃእ። ፖለቲከኛ ኣይኮንካ፣ ኣምር ናይ ፖለቲካ ይብልካ፣ ኣፍልጦ ናይ ፖለቲካ ይብልካ። ፖለቲካ እንታይ ምዃኑ ይትፈልጦ፣ ድብላዕ ድዩ ድስተ ይትፈልጦ፣ ዝዝረብ ድዩ ኣይትፈልጦ፣ ስነ ሓሳብ ድዩ በትሪ ድዩ ካራ ድዩ ፖለቲካ ፈልጥ እየ ዝብለኒ ሰብ እንተሎ ኣነ ማይክ ክህብ እኽእል እየ፣ ብዘይ ቀልዓለም። ንፖለቲካ ብግቡእ ተንቲኑ ንዓይ ክነግረኒ ዝኽእል ዝኾነ ኤርትራዊ ግን፣ ነዚ ተቃዋሚ ዝገለመለ ግደፎ፣ ዝኾነ ሰብ ኣነ ፖለቲካ ፈልጥ እየ ዝብለኒ ሰብ ብሳይነስ ዲግሪ ዝተመረቐ ፖለቲካ ሰብ ኣለ ድብል የለን። ሓደ ሓላዊ በጊዕ፣ ሓደ ሓላዊ ገመል፣ ሓደ ሓላዊ ስቕ ኢላ ኣብዑር፣ ሓደ ምጽእ ስቕ ኢሉ ርእሱ ስሪኡ ምሊቑ ድኸይድ፣ ሓንቲ ስቕ ኢላ ኸ ርእሳ ወንጪራ ትኸይድ። ብዛዕባ ፖለቲካ እያ ትዛረብ። ፖለቲካ እንታይ ማለት እዩ ንምዃኑ? ስለዚ እቲ ኣውራጃነት ፖለቲካ እንድሕር ድሕሰብ ኮይኑ እዚ ድንቁርና እዩ። ዓሌትነት ከምኡ እንድሕር ፖለቲካ እዚ ኣዋላ ብሃይማኖት እንድሕር ንስኹም ድንቁርና። ስለዚ እቲ ዘመን ረቂቕ እንድሕር ኮይኑ ነታ ዓለም ንስኻ ክትራቐቐላ ኣለካ። ንዓኻ ዝኾነ ይኹን ኣፍቃሪኻን ሓላይኻን ሓብሓቢኻን እንተሞትካ ቀባሪኻ ሓውኻ ኤርትራዊ ጥራይ። ልዕሊ እዚኣ ካልእ ክብሪ ክረክብ እየ ድብል ኣብ ሃገር ይኹን ኣብ ደገ ሰብ ተሎ፣ እዚ እንታይ እዩ? ክልተ ዓይንኻ መውፂኻ ወሓፉ ካልእ ዓይኒ ክህቡኻ ኢልካ ምፅባይ እዩ። ልዕሊ ኤርትራዊ ንዓኻ ዘኽብረካን ዘፍቅረካን የለን። እንኮ ምርጫኻ ክኸውን ዘለኻ ሓውኻ ምኽባር። ሕድሕድ እንተተኸባቢርካ እዚ ምርጫ እዩ። ካብዚ ንላዕሊ ምርጫ ክትረኽቦ ነገር የብልካን። ሎሚ ስሓቅካ ሱዳናዊ፣ ሎሚ ስሓቅካ እስራኤላዊ፣ ሎሚ ስሓቅካ ኤውሮጳዊ፣ ኣሜሪካዊ፣ ካናዳዊ፣ እዚ ፅባሕ ንግሆ ኣይትረኽቦን። ስለዚ ሓውኻ ንዒቕካ ጓና እንድሕር ተቃልል ኮንካ ርኢና ኢና እዚ ናይ ዘመን ዝነበረ። በዓል ተላ ባይሩ እኮ እንታይ ገይሮማ ንኤርትራ ትፈልጡ ኢኹም። እዚኦም ዝረኣናዮም ኣቦታትና ተቐቲሎም ተሓሪዶም ማርያም ግቢ ተንጠልጢሎም ዘለዉ እኮ ኣሕዋትና እኮ እዮም ሕሪዶም። ሽዕብ ሽዕብ ንገዛ ርእሱ ግደይ ዝበሃል ይሕሪዱ። ዎ ሞት ኣለቃ ግደይ ዶ ሞት ኣለቃ ገለ ዝበሃል። ዎ እዚኦም እዮም፣ እዚኦም ከምዚ ገይሮም ሰብ ድሕርዱ ሰብ ዶ ንምንታይ ግን ኣበይ ኣለዉ ሰብ? ኣይሓድርን እዩ። ከመይ ገይሩ ክሓድር ሓዊ ቀቲሉ? ሃገር ናይ ሰማእታት፣ ሃገር ተሰዊኦም እንድሕር ኣምፂኦማ ክትዕቅባ ኸ ናይ ሰማእታት ኢልካ ዓቅባ። ንዓኻ ክጥዕመካ ኸ? ኣነ ንዓይ ክጥዕመኒ ሃገረይ ደፍቅር ዝገርመኩም። ንዓይ ክጥዕመኒ ህዝበይ ደፍቅር። ታሪኸይ ድዕቅብ። በቃ እንኮ ምርጫ እሱ ስለ ዝኾነ ካልእ ኣነ ንዓይ ኣይጠቕመንን እዩ ካልእ። ሃገር ከፍቅር ዝገብረኒ፣ ህዝቢ ከፍቅር ዝገብረኒ ንምንባር እዩ ንዓይ ድዕድመኒ። ንኩሉ ኤርትራዊ ኸ እሱ እዩ። ብዛዕባ መንግስቲ ደይ መንግስቲ፣ ብዛዕባ ቀሺ ዶ ካህን ዶ ጳጳስ ዶ ሸኽ ዶ ዝግደፍዎ። እሶም ነናቶም ህይወት ኣለዎም፣ በቤት ፅሕፈቶም ኣለዎም፣ ሰስርሖም ኣለዎም። ነፊዖም ነመስግኖም፣ ሓሚቖም ካ ንነቕፎም። ከዋ ሓለፈ ተረፈ ንሕና ኣብዚ ምፂና ባዕልና ካልእ ክንመስል ኣይንፈትን። ስለዚ ንሕና ኩሉ ግዜ ሃገራውያን ክንከውን ዕጫና እዩ። ሃገራውያን ክንከውን ዕጫና እዩ። ሃገር ኣይተድልየንን እያ ኢልካ ክትጠፍእ ካ ዝኻ ምርጫና። ምርጫኻ ናትካ ግን ናይ ውልቅኻ እዩ። ስለዚ ኣውራጃዊ ክትከውን ምርጫኻ እዩ፣ ንጥፍኣትካ ምዃኑ ግን ክትፈልጥ ኣለካ። ዓሌታዊ ክትከውን ምርጫኻ እዩ፣ እዚ ግን ንጥፍኣትካ እዩ። ሃገራዊ ክትከውን ግን ዕጫኻ እዩ። ኣብ ሃገርካ እመን። ኩሉ ድሕሪ ሃገር ግበሮ። ኩሉ ድሕሪ ሃገር እንተጌርካ ኢኻ ንዓኻ ትጠቕመካ። ምኽንያቱ ሃገር እንታይ እያ? ኣብታ ሃገር ዝበቆሉ ሕብረተሰብ ከ እንታይ እዮም? እሶም እዮም ንዓኻ ጎንኻ፣ እንተሞትካ ዝቐብሩኻ፣ እንተተመርዓኻ እልል ዝብሉልካ። እንተለኻ ኸ ምስኦም ዘዛርቡኻ ወይ ተዛርቡኻ፣ ጸገምካን ራህዋኻን ምስኦም ኮንካ። እሱ ኤርትራዊ ጥራይ። ወዲ መን ጥራይ ኤርትራዊ መንነት ዓጽምን ደምን ሃሉ። መን ብዘይገድስ፣ ጓል ድያ ወዲ ብዘይገድስ። ወዲ ጸውዖ ተነጊርካ ጽቡቕ ተፈሊጥዎ፣ እንተዘይፈሊጥዎ ኸዓ ንዕኡ ገዶ፣ ንስኻ ግን በቃ ኤርትራዊ ጥራሕ ምዃን ፍለጥ። እዚ ኩሉ ሕብረተሰብ ኣብ ኤርትራ ዘሎ፣ እዚ ኩሉ ጥሜትን ዕርቃንን ብኸመይ ይሓልፈሉ ኢልኩም? ብሓድነት፣ ብጽንዓትን ተጻዋርነትን፣ ብብልሓትን። ስድራ ቤትና ብሓንቲ ኪሎ ሽሮ እዮም ዝሓልፍዎ እኮ። ብልሓት እዩ፣ ምንባር ስለ ዝኾነ፣ ዕጮም ስለ ዝኾነ እምበር ምርጫኦም ኮይኖም ኣይኮኑን ሽሮ ክበልዑ፣ ግን ዕጫ እዩ ኣጋጢሙ። ስለዚ ነቲ ዕጫኻ ከማን ክትባላሓተሉ ኣለካ። እታ ሽሮ ከማን ሎሚ ምጺኻ ሎሚ ትውዳእን ኢኻ፣ ኣይትረኽባን ኢኻ። ሽኮር እውን ሎሚ ምጺኻ ሎሚ ኣይትውዳእን ኢኻ፣ ምኽንያቱ ኣይትረኽባን ኢኻ ጽባሕ። ብድሕረይ ሰዓረ ኣይትብቆላ ዝብል ከኣ፣ እቲ መንግስቲ ዓንዩ ካልእ መንግስቲ ክንተክል ኢና፣ ካልእ ክነምጽእ ኢና፣ እዚ ሕንቅል ሕንቅሊቶ እዩ። ዓይንኻ ኣጥፊኻ ዓይኒ እንዳመን ኢኻ ክትደሊ? ጸሓይካ ኣጥፊኻ ጸሓይ እንዳመን ኢኻ ክትደሊ ደሊኻ? ከምኡ ዝበሃል የለን ኣብ ሃገራውነት። ሃገር ናይ ሓባር እያ። ጉድለት እንተሎ ነቲ ጉድለት ክንነቕፎ መሰል ኣሎ። ነቕፌታ እዩ። ከምዚ ክግበር ነይርዎ፣ ከምዚ ክኾነልና ንደሊ ኢኻ ክትብል ዘለካ። ነቲ ጽቡቕካ ጽቡቕ ኢልካ ሰዓቦ። ሃገር ኣይማዕበለትን፣ ሃገር ተረሚሳ። ንስኻ ኣብ ደሕሸካ ሰፊርካ መን ደኣ እሞ? እቲ ናተይ፣ እቲ ናትኩም፣ እቲ ናትክን ጎዲሉ እኮ ደሎ። እቶም ደለዉ እጃሞም ገብርሉ፣ እቶም ደየለና ኸዓ እጃምና ብምንታይ ጌርና ንተካእዮ? እዚ ኢና ክንሓስብ ዘለና። ተደሊና ብገንዘብና፣ ተደሊና ኣብ ዓመት ሓደ ወርሒ ከይድና ኸዓ ነገልግል። ከዋ ሓለፈ ተረፈ ደዲ ጎደለ ናትና እምበር ናቶም ኣይኮን። ንሳቶም ኣብኡ ኣለዉ። ናቶም ሰርሑ ኣለዉ። ናቶም ጉድለት የለን። ሙሉእ ግዜኦም ኣብ ሃገር ኣለዉ። ሙሉእ ግዜኦም ኣብኡ ኣብቲ ኣገልግሎት ኣለዉ። ሙሉእ ግዜኦም ኣብ ልምዓትን ነቲ ሃገርን መስዋእትን ኣለዉ። መን እዩ ጎዲሉ ደሎ? ንሕና። እቲ ናትና ጎዲሉ ኣሎ። ወሃገር ልቺ ይብላን ሃገር ንዓን ናተይ ናትካን እዩ ተሪፉ። ስለዚ እዞም ኣብዚ ዘለና ኢና ጉድለት እኮ። ጉድለትና ክንዲ ንሽፍን ከዓ መመኽኔታ ንጥቀም። መመኽኔታ እንታይ መሲሉ ኣነ ሄኖክ ዝጥቀም? መመኽኔታ ኣነ ይቕድም ጎደሎ። ካብ ሃገር ዝመፀ ኩሉ ሰብ ሕጂ ከምዚ ፃድቕ ጳጳስ ጌርኩም ከይትወስድዎ። ተጋዳላይ ይኹን፣ ኮነሬል ይኹን፣ ታራ ይኹን፣ ጳጳስ ይኹን፣ ዓፋፍ ከምዚ ኸማይ ይኹን፣ ከዳዕ፣ ጠላም፣ ካባይ ጀሚርካ። ጠላም፣ ሕድሪ ሰማእታት ዝጠለመ፣ ፍትፍት ስጋ ክበልዕ፣ ንፁፍ ዓራት ክድቅስ፣ ናብዚ ድመፀ ባሕርን ሰሃራን ሰጊሩ። ሕሉፍ ሃገራዊ ክትከውን የብልካን፣ ሕሉፍ ከዓ ንስኻ ኣንጻር ተቋማሪ ሃገር ክትከውን የብልካን። ዝተዋሃብካዮ ዕማም ራሕሪሕኻ፣ ዝተዋሃብካዮ ሕድሪ ጠሊምካ ድመጻኻ፣ ካልእ ሕሉፍ ሃገራዊ ምዃን ከማን ኣነ ነቶም ሃገራውያን ኣብዚ ኩሉ ግዜ ደቂ ህግደፍ ጻዕዳ፣ ደቂ ህግደፍ ጻዕዳ፣ ደቂ ህግደፍ ሕሉፍ ሃገራዊ መጀመርያ ህግደፍ መን? መልሓስ ኣይኮነን ህግደፍ። ህግደፍ መንፈሳዊ ሓይሊ። ኣነ ዘይባህሪኡ፣ ንሕና ዝባህሪኡ፣ ንዓይ ዘይባህሪኡ፣ ንዓና ዝባህሪኡ፣ የለናን ዘይባህሪኡ፣ ኣለና ዝባህሪኡ፣ ሕድሕድ ምክብባር ዝሕላገቱ ዝዕላመቱ እዩ። ህግደፍ ብመልሓስ ኣይኮነን። ደቂ ህግደፍ ኢና፣ ደቂ ህግደፍ ኢና ኢልካ ኣብ መፅሓፍ፣ ኣብ ስቕ ፌስቡክ መጋዓር ብመልሓስካ ኣይኮነን። ህግደፍ ዝገብሮ እንተገበርካ፣ ዝሰርሖ እንተሰርሓኻ እምበር፣ ብመልሓስካ ብድሕሪ ኮምፒውተር ኮንካ መጋዓር እሱ ይኮነን እቲ ሓቂ። ሕሉፍ ሃገራዊ ግንባር ጉርያ ዓሰብ ተረተር ባድመ እዩ። ክዳኑ ዘይቀየረ፣ ካምሽኡ ዘይቀየረ፣ ብጥሙዩ፣ ብዕርቁ ነዛ ሃገር እዚኣ ለይትን ቀትርን ዝፅዕር ዘሎ። መስዋእቲ ከዓ ከፍለላ ኣሎ። እሱ እዩ እቲ ሕሉፍ ዝበሃል። ሕሉፍ እየ ግን ኣይበለን። ህግደፍ እዩ እሱ። ህግደፍ ቃል ብቃሉ እንታይ? መንፈሳዊ ሓይሊ። መንፈሳዊ ሓይሊ ከዓ ምንታይ እዩ? ኣብ ግብሪ እዩ ዝኣምን። ግብሩ ከዓ ሃገር ከልምዕ ኣብ ምልማዕ ወፍር፣ ሃገር ክከላኸል ንመስዋእቲ ቀዳደም፣ ሃገር ኣብ ማሕበራዊ ፍትሒ ከንግስ ኣብ ኩሉ ዞባታት ከዓ ጎይ። እዚ እቲ ህግደፍ ዝበሃል። ህግደፍ ናይ መልሓስ ኣይኮነን ኣብዚ። ኣነ ሃገር፣ ሃገር ዶ ከምዚ ዶ ንጎ ተሲእኻ ፌስቡክ ክትፅሕፍ ትኽእል ኢኻ። ንጎ ተሲእኻ ፌስቡክ ክትምድር ትኽእል ኢኻ። መደረን ብህሎን ውዕሎን ኩሉ በበይኑ እዩ። ሕሉፋት ክንከውን የብልናን። ሃገራውያን ክንከውን እንተኮይንና ብህዝብና ቅድም ፍቅሪ ክንጅምር ኣለና። ህዝቢ ነንሕድሕዱ ኢኻ ክተፋቅር ዘለካ እምበር፣ ህዝቢ ነንሕድሕዱ ዘተፋንን ምፅሓፍን ምዝራብን እኳ ኣድላይነት የብሉን። መን ኮንካ ኢኻ እሞ ንስኻ 80 ዓመት ዝሃደምካ ኣብዚ፣ 80 ዓመት ዝሃደምኪ ወይ 30 ዓመት፣ 20 ዓመት ሃዲመ ዝተሓቢአ ዘለኹ መን ኮይነ እየ ሕሉፍ ክኸውን? ኣነ ኤርትራዊ እየ በል። ሃገረ የፍቅር የብል፣ ህዝበ የፍቅር የብል። ንሓድነት ህዝብን ሃገርን ከዓ ኣነ ዓቕሚ ኣለኒ ክጥርንፍ ንጠራነፍ ኢልካ ከዓ መድር፣ ጸሓፍ፣ ትጽሕፍ ትኾንካ። ካብኡ ሓለፈ ተረፈ ንህዝቢ ደታፋንን ነቲ ሓደ ክትደፍእ፣ ነቲ ሓደ ከተቕልብ፣ ኣነ ሃገራዊ እየ ክስቶ ከምዚ ኢሉ ጽሒፉ፣ ኣነ ሃገራዊ እየ ክስቶ ከምዚ ኢላ ጽሒፋ፣ ደቂ ህግደፍ ጻዕዳ ከመይ ኣለኹም እንዶ ከምዚ ኢላ። ህግደፍ መን እዩ ቅድም ኣፍለጦ። ስራሕ ህግደፍ ክትሰርሕ ተኾንካ፣ ህግደፍ ሕድሕድ ምክብባር ዝፈቱ፣ ኣነ ዘይባህሪኡ ንሕና ዝባህሪኡ፣ ዝጎደለ ጉድለታት ዘይኮነ ዝጸባጸብ፣ ንዕኡ ዘሊሉ ኣብ ካልእ ምዕባለ ዝጎይ፣ ማሕበራዊ ፍትሒ ከንግስ ጫማ ክዳኑ ዘይቀየረ ሓደ መንፈሳዊ ሓይሊ። ኣፍካ ካልእ፣ ግብርኻ ካልእ ግን ምስኦም ኣይሰማማዕን። ንሕና ኩላህና ሃገራውያን ኢና። ሃገር ከተምጽእ ተደሊኻ እግርኻ ትስንክል፣ ዓይንኻ ትነቁር ንሃገር ክትብል። ነቲ ደምጻኻዮ እንተዘይዓቂብካዮ፣ ደርቢኻዮ እንተኸይድካ፣ እቲ ኩሉ ዝሰራሕካዮ ደምሲስካዮ እዩ። እዚ ኩሉ ታሪኽ ክቡር ፕሬዚደንት ሃገር ኢሳያስ ኣፈወርቂ ማለት እዩ። ክቡር ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ። ሕጂ ኩሉ ግዜ እዚ እንታይ እዩ? እንታይ ማለት እዩ? ሓደ ግዜ ተጋዲሎም፣ ካልኣይ ግዜ ተጋዲሎም፣ ሳልሳይ ግዜ ተጋዲሎም። ንናጽነት ተጋዲሎም፣ ንልኡላውነት ተጋዲሎም፣ ንልምዓት ከዓ ሕጂ ልምዑ ኣለዉ። ደቂ 80 ዓመት ህዝቢ ኣፍራዛ ሒዞም ጸኒሖም። ንሕና እንዲና ደኣ እሞ ጎዲሉ ዘሎ። መን ኣጉዲልዎ? ንሕና። ናተይ ናትኩም እንተዘይኮይኑ ጎዲሉ ኣብቲ ሃገር ዝጎደለ የለን። ናይቶም ዘለዉ ጉድለት ዝበሃልካ የለን። ኣነ ጎዲለ፣ ጉድለት ከዓ ናተይ። እስኹም ጎዲልኩም፣ ጉድለት ከዓ ናትኩም እዩ። እዚ ጉድለትና ክነልዕል ኣይግባእን። ከመይ ጌርና ንኣርሞ እዩ ትሕቶ። ከመይ ጌርካ ኣሪምካ ኢኻ ነዚ ኣብ ሓደ ሃገራዊ መስመር ከዓ ክንሰምር ስለ ዘለና፣ ሃገራዊ ኮሚኒቲና ኣደልዲልና፣ ሰላምን ፍቕርን ኣንጊስና፣ ሕድሕድ ዝተጸገመ እንዳሓገዝና፣ ሕድሕድ እናተኸባበርና ኢና ክንከይድ ዘለና። እምበር ሶሻል ሚድያ መግዓሪ፣ መለመኒ፣ መስረቂ፣ መሐሰዊ ኣይኮነን። ሓቂ እንተዝኸውን ነይሩ፣ ካብ 100 ሲ 90 ምስ ተጠቐምናሉ ወይ 70 ምስ ተጠቐምናሉ። ግን ንምንታይ ኣነ ከምኡ ዝብለኩም? ኩሉ ግዜ 70 ጓሓፍ እዩ ዝብለኩም፣ ገሊኦም ክልምኑ ኢሎም መፁ። ገሊኦም ካልእ ዕላማ ዘለዎ ካልእ ከዕንዉ ኢሎም መፅኡ፣ ገሊኦም ገለ ኣዋልድ ክደልዩ ሰብኡት ክደልያ ዝመፃ ገለ መለ ትረክብ ኢኻ። ንምንታይ ግን ከምኡ ሃገራውነት ኣይኮነን። ንኩላኸን ከምኡ ኢለ ኣይኮንኩን፣ ንኩልኹም ከምኡ ኢለ ኣይትሰከፉ፣ ግን ከምኡ ከም ዘለዎ ክንፈልጥ ኣለና። ገሊኡ ከዓ ለቆቱ ሒዙ ክልምነሉ ዝኸይድ ኣሎ። ገሊኡ ከዓ ጭንቀት መውዓሊ ስኢኑ ናይ ቆለ ሳዕስዒት ዘሎ ክስዕስዕ ድውዕል ኣሎ። ገለ ከዓ ጭንቀት ዘለዎ ስቕ ኢሉ ክፃረፍ ኢሉ ድወፅእ ክፃረፍ ድውዕል ኣሎ። ስለዚ 70% ንጓሓፉ። ተን 30% ብግቡእ እንተተጠቒምናለን ነብሲ ወከፍ ኤርትራዊ ነቲ ዕጫ ኣጋጢመና ዘሎ ስደት ከመይ ጌርና ኢና ሕጂ ንሕና ንልውጦ? ከመይ ጌርና ኢና ኣብርሃመናን ብስነ ኣእምራዊ ኣቋውማ ግን ሓያላት ክንከውን። ልዕሊ እስራኤል ዝተሰደደ ሰብ የለን ኣብ ዓለም። ካብ እስራኤል ዝበዝሕ ህዝቢ ዝተሰደደ የለን። ስደት ብእስራኤላውያን ዓፅሚ መርሚሮም እዮም እዞም ፍላሻ ኣምፂኦሞም ዘለዉ። ዜጋታቶም እዮም ዓፅሚ መርሚሮም እዮም ኣምፂኦሞም። ፀለሎ ዝመስሉ ሓምሻይ ወለዶ ሻድሻይ ወለዶ እዮም። ነዚኦም እዮም ኣምፂኦሞም። ንምንታይ እስራኤል ኣብ ደረጃ እዚ ክትበፅሕ ዘላ ግን ምስጢር ሃገሮም ስለ ዝዓቀቡ፣ ፍቕሪ ሃገሮም ስለ ዘቐደሙ እስራኤላውያን ተባሂሎም ኣብ ዓለም ከይድፈሩ ትሪእዎም ኣለኹም። ኩላ ፍኒጥ ፊጥጥ ኢላ ብላዕሊ ብታሕቲ ምሕፍደ የብላ ኮይኑ። እዚ እቲ ሃገራውነት ዝበሃል። እዚ ካብ መግዛእቲ ተማሂሮም ዝበሃል። እዚኦም እዮም ከም ሕሉፍ ታሪኾም ሰነድ ተጠቒሞምሉ ዝበሃል። ሕሉፍ ታሪኽካ ዘይምዝካር ነንሕድሕድካ ምቅጣል ቀደም ሓሊፉ። ቀደም ተሪፉ። ስለዚ እዚ ኩሉ ዝቀደም ዝተረፈ ሕጂ ኸ ንሕና ዳግማይ ንሕና ኣብኡ እንድሕር ንምለስ ኣለና። ሕጂ እንታይ ኢና ንገብር ዘለና? ኩሉ ግዜ ንስኻ እቲ ዕጫኻን እቲ ምርጫኻን ፈላሊና ምፍላጥ ኣዝዩ ኣገዳሲ። ዝኸፍአት ጎረቤት ኣላትና። ዕጫና እዩ ግን ኢትዮጵያ ትበሃል ሃገር ዝኸፍአት ጎረቤት እያ እዚኣ። ደም ኤርትራውያን ክሰትዩ ባሕሪ ክብሉ ዕድሚኦም ሙሉእ። ግን ዕጫና እዩ፣ እንታይ ክንገብር እዩ? ካብ ኩሉ ትግራይ ትበሃል ጎረቤት። እዚ ዕጫና እዩ፣ ምርጫና ኣይኮነን። ናበይ ሓፍ ኣቢልና ንጓሓፍ? ስደት ከዓ ዕጫና እዩ፣ ምርጫና ኣይነበረን። ዕጫና ካብ ኣጋጠመና ግን እንታይ ክንገብር ኣለና? ንሕና ከዓ ብዝተፈላለየ ብልሓት ክንወፆ ኣለና። ብልሓትና እንታይ ክኸውን ኣሎ? ሕድሕድ ምክብባር፣ ሕድሕድ ምፍቓር፣ ሓወይ ሓብተይ ምባል። ኣብ ፍቕሪ ሓይሊ ኣሎ፣ ኣብ ፍቕሪ ምዕባለን ብልፅግናን ኣሎ። ኣብ ባእሲ ክሳራ፣ ሞት፣ ስንክልና ኣሎ። እቲ ዘዋፅኣና እንታይ ምዃኑ ኣይጠፍኣናን። ስለዚ ኩላህና ኤርትራውያን ሕጂ እውን ንሕና እቲ ኩሉ ግዜ ዓርኪ ክንገብር፣ ጎረቤት ክንገብር፣ መሓዛ ክንገብር ነናቱ ተራ ኣሎ። ኣነ ንዓኹም ኣብዚ ዘለኹም ኩላኹም መሓዙተይ ክገብረኩም ናተይ ምርጫ እዩ። ኣዕሩኽተይ ክገብረኩም ናተይ ምርጫ እዩ። ፈተውተይ ክገብረኩም ናተይ ምርጫ እዩ። ሓብሓብተይ ክገብረኩም ናተይ ምርጫ እዩ። ምሳኹም ክበልዕ ክሰቲ ምድላየይ ከኣ ናተይ ምርጫ እዩ። ምሳኹም ተኸባቢረ እየ ኣነ ዝነብር እንድሕር ኢለ ናተይ ምርጫ እዩ። ምርጫ እዩ፣ ዕጫ ኣይኮነን። ነዚኣ ገዛ ዕፁ ዕፁ ኣቢለ ክረኽበኩም ኣይደልን እየ። እታ ፌስቡክ ዓፅየስ ናተይ ዋላ ሓንቲ ዝግድደኒ ሰብ የለን። ናተይ ምርጫ ግን ኣለኒ። ኩላኹም ኣሕዋተይ ክትኮኑ፣ ኩላኽን ኣሕዋተይ ክትኮና፣ ኣነ ጸሊም ዓይንኹም ንስኹም ጸሊም ዓይነይ። ኣብ ዝኾነ መን ኢኻ ክትብለኒ፣ ዓይንኻ ትደፈን ክብለኒ ደሊ ሰብ ኣይደልን። ንዝኾነ ኤርትራዊ ኸ ዓይንኻ ትደፈን ክብሎ ኸ ኣይደልን። ምንታይ እቲ ምርጫ ናተይ እሱ እቲ ድመቀረ ኮይኑ ስለ ዝረኸብኩዎ፣ እቲ ደሓሸ እሱ ስለ ዝኾነ። ስለዚ ንሕና ኸዓ ነቲ ባእሲ ምርጫና ስለ ዝኾነ ኢና ንኣትዎ ዘለና። ዕጫና ኣይኮነን፣ ምርጫና እዩ። ክበኣስ ኣይደልን እየ፣ ፍቕሪ ክገብር እየ እንተልካ ምርጫኻ እዩ። ናብ ባእሲ ትኣቱ ዘለኻ፣ ኣብ ካራ ምቅትታልን ኣብ ኣውራጃ ኣብ ዓሌትን ምፍልላን ትኣቱ ዘለኻ፣ እዚ ምርጫኹም እዩ። እዚ ምርጫ እዚ ግን ናይ ጸጋም ምርጫ እዩ። እዚ ምርጫ እዚ ግን ናይ ጥፍኣት ምርጫ እዩ። እዚ ምርጫ እዚ ግን ፈታኒ ህላወ ንህዝብን ሃገርን። ስለዚ ምርጫ እዚ ቁኑዕ ምርጫ ኣይኮነን፣ ናይ ጸጋም ምርጫ እዩ፣ ናይ ሰይጣን ምርጫ እዩ። ዕጫ እዩ ኣይትበለኒ፣ ዕጫ ጉርብትና ጥራይ። ክትኣልዮ ዘይትኽእል ኣብ ከባቢኻ ዘሎ ጉርብትና፣ ገዛኻ ቀጸላእኻ መንደቕ ተሎ፣ እዚ ዕጫ እዩ፣ እዚኦምሲ ሰረቕቲ እዮም፣ ሓሰውቲ እዮም፣ እዚ ዕጫ እዩ፣ እንታይ ክገብር እዛ ገዛ እዚኣ ኢልካ መበቆል ስለ ዝኾንካ ዕጫኻ እዩ፣ ጎረቤትካ እዩ። ኣብ እስራኤል ዘሎ ገዛ ተኻሪኻ ኣብ ላዕልን ታሕትን እንተለኻ ወይ ጎኒ እንተለኻ ዕጫኻ እዮም፣ ዋላ ሓንቲ ትገብሮ ነገር የብልካን። ረበሽቲ ኩኑ፣ ለይቲ ለይቲ ሰኸራማት ኩኑ፣ ወይ ስኻ ኢኻ ክትቅይር ዘለካ እምበር ዕጫኻ እዩ በጺሕካ ተቐበሎ። ኣብ እስራኤል ስራሕ ከጋጥመካ ወይ ኣብ ዝኾነ ዓዲ ስራሕ ከጋጥመካ ክእል እዩ፣ እዚ ዕጫኻ ደይ ከጋጥመካ ከሎ ዕጫ እዩ። ስለዚ ጉርብትና ከዓ ከምኡ ማለት ሱዳን ጎረቤትና ዒጫና እዩ። ፈቲና ጸሊእና ሱዳናውያን ሓፍ ኣቢልና ኣይንቕይሮም፣ ንሶም ኣይቅይሮም። የመን ምርጫና ኣይኮነን፣ እዚ ከማን ዕጫና እዩ፣ ጎረቤትና እዩ። ኢትዮጵያ ከማን ልክዕ ከምኡ፣ ብፍላይ ትግራይ ከዓ ከምኡ። ስለዚ እዚ ዕጫ ትገብሮ ነገር የብልካን። ንምርጫ ግን ንስኻ ክትቅይሮ፣ ንስኻ ክትቅየር፣ ምርጫኻ ክትቅይር፣ ንስኻ እውን ክትቅየር፣ እዚ ተፈጥሯዊ ባህሪ። ሰኽራም ሰብ እንተ ነይሩ ንምንታይ ይቕይር? ናቱ ምርጫ እንድሕር ክቕይር መሪጹ ክቕይር እዩ። ኣይክእሎን እያ ን20 ዓመት ሽጋራ ኣትኪኸ ድብል ሰብ ኣሎ። ሓሳዊ እዩ። ንነብሱ እዩ ድሕስዋ ዘለኻ። ብሽጋራ እኮ ኣይተወለደን። ቡን ወልፊ ኣለኒ ገለ መለ። እዚ ከማን ሓሶት እዩ፣ ንነብሱ እዩ ዘታልላ ዘሎ። ምስ ቡን እተወልደ ሰብ የለን። ዘለካ ባህሪ ክትቅይር ናትካ ምርጫ እዩ። ክገብሮ እየ እንተኢልካ ኸዓ ንዓመታ ጽባሕ ድሕሪ ጽባሕ ዝበሃል የለን። ሎሚ ሓቀኛ ስጉምቲ ክትወስድ ተኾንካ ካብዛ ሕጂ ሰግም። ሓወይ ክገብሮ እየ እንተኢልካ ስጉምቲ ውሰድ። ከፍቅሮ እየ ኣነስ ምስኡ ክነብር እየ ብሰላም። ምርጫ ሕጂ ውሰድ። ናትካ ምርጫ እዩ። ኣየዋጻንን እዩ ጸጋም መገዲ የማን ክመርጽ እየ። ናትካ ምርጫ እዩ። ምርጫኻ ግን ንፍቕርን ንሓድነትን። ስለዚ ምርጫታትና ዕጫና ስለ ዘይኮነ ኣብ ምርጫታትና ንግሆን ምሸትን ጌርና ንውሰዶ። ጸሓይን ጸላምን ቀትርን ንበሎ። ከም ድሌትካ ክንቀያይሮ መሰል ኣለና። ምርጫ ዘይቅየር ጉርብትና ደኣ እምበር ኣብ ካልእ ባህርያት ደቂ ሰባት ግን ምርጫና ስለ ዝኾነ ክንቀያይሮ መሰል ኣለና። ስለዚ እቲ ካብቲ ባእስን ካብቲ ዕግርግርን ካብቲ ዘየድሊ ኣውራጃውን ዓሌታውን ሃይማኖታውን ወፂእና ኣብቲ ሃገራዊ ዝኾነ መስመር ሰላም፣ ፍቕሪ፣ ሓድነት፣ ብልጽግና ዘሎ ኣብቲ መገዲ ባቡር ሓዲድ ክንከይድ ከኣ ምርጫና እዩ እሞ ምርጫና ዝሕሸና። ክንነብር ንመንግስቲ ንገለ ንገለ ይትበል። ነዲኻ እውን ኣይምልከት ንዓኻ። ከም ሕብረተሰብ መጻኢኻ እንድሕር ትፈልጥ ኮንካ፣ ብድሕሬኻ ዘሎ ወለዶ እንታይ ክመጽእ ባህጊ እንተለካ፣ ምርጫኻ ሰላም ክኸውን ኣለዎ። ምርጫኻ ፍቕሪ ክኸውን ኣለዎ። ምርጫኻ ሓድነት ክኸውን ኣለዎ። ምርጫኻ ኣርሒቕካ ነቶም ኣብቲ ከባቢኻ ዘለዉ ሕማቕ ባህርያት ጉሒፍካ፣ ንስኻ ጸጽቡቕ ባህርያት ከኣ ንነብስኻ ኣእቱ። ስለዚ ኣብ ከምዚ እንተተመርኮስና፣ ኣብ ከምዚ እንተተጓየና፣ እቲ ምርጫና ንዓና ኸኣ ዕዉት ነገር ክገብረና ድብል ተስፋ ኣለኒ እሞ፣ ምርጫና ሰላም፣ ምርጫና ዕቤትን ብልጽግናን ይኹን። ሕድሕድ ኤርትራውያን ንከባበር እናበልኩ፣ ናይ ሎሚ ምሸት በዚኣ ሰዓት እያ ኣኺሉ ክዛዝም እየ። ኣብ ዝመጽእ ዘሎ መደብና ብኻልእ መደብ የራኽበና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ስለዚ ዓርኪ ክትገብር ምርጫኻ እዩ፣ ሓው ክትገብር ምርጫኻ እዩ፣ ፍቕሪ ክትገብር ምርጫኻ እዩ። ጎረቤትካ ግን ዕጫኻ እዩ። ስለዚ ዘይቅየር ጎረቤት እዩ እምበሪ እቲ ካልእ ኩሉ ድቀያየር እዩ እሞ ኣብ ከምዚ ዝብል ኣርእስቲ ስለ ዘምሰና ከምቲ ወትሩ ኩሉ ግዜ ክብርን ሞጎስን ነቶም ንዓይን ንዓኽን ኢሎም ብዘይ ዝኾነ ይኹን ኣፈላላይ ምርጫ ኮይኖም ንመስዋእቲ ዝሓለፉ ጀጋኑ ሰማእታትና ንዖም ይኹን። ስንኩላትና እውን ከምኡ ምንኣስ ሰማእታትና እዮም፣ ንዕም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ከምቲ ልሙድ ዓወተ እግር ሕገ ብል ኤሪትርያ።